ክርስቶስ በዓሉ ስለ ዝበሎ ማለት እዩ ሃዋርያት ቤተክርስትያን ዘብላ ከዓኒ ቤተክርስትያን ሃዋርያዊት እያ ምክንያቱ ኣብ መሰረት ሃዋርያት ዝተሃንፀት ስለ ዝኾነት ኤፌሶን ምዕራፍ 2 ተርእይና ኮይና ምዕራፍ 2 ቁጥሪ 20 ኣብ መሰረት ሃዋርያትን ነቢያትን ዝተሃንፀት ቤተክርስትያን እያ ስለዚ ጴጥሮስ ክሽየም እንከሎ ንስኻ ከውሒኻ ኣብ ልዕዛ ከውሒኻ ቤተክርስትያን ክሃነፅ ይኽብሎ እንከሎ ሃዋርያዊ ስልጣን ተተኻኺኡ ክሳብ ልዮ በፂሕሎ 267 ማለት እዩ ስለዚ እዚ ሓሳብ እዚ ክንርኢ ከለና ሃዋርያዊ ምትኽኻእ ወይ ከዓ አፖስቶሊክ ሳክሴሽን ዝበሃል ካብ ሃዋርያ ዝተሸሙ ዘይተበተነ መስመር ጳጳሳት ይበሃል ኣይተበተነ ጴጥሮስ ጀሚሩ ቀዳማይ ርእሰ ሊቃነ ጳጳሳት ልዮ ኣሎ ቀጻልነት ብምዕቃብ እምበኣር እዞም ምልክታት እዚኣቶም ንሓድሕዶም ዝተኣሳሰሩ እዮም ሓድነትን ኣድማሳውነትን ናይ ቤተ ክርስቲያን ሃዋርያውነትን ከዓ በዚ ይቀውምን ይሕሎን ማለት እዩ ናይዛ ቤተ ክርስቲያን ቅድስና ድማ ኣብቲ ኣብኡ ኣቢሉ ዝጀመሮ በጃዊ ወይ ከዓ ተበጃዊ ዝኾነ ወይ ከዓ ሳክሪፋይስ ዝኾነ ክርስቶስ ስራሕ እዩ ዝውሕዝ ይብሉና ኣቦ እምበኣር ምስ ካልኦት ኣብያተ ክርስቲያናት ዘሎና ፍልልይ ዳ እንታይ እዩ ዝመፅእ ባህርያዊ ሕቶ እዩ ትርጉምን ኣገባብ ኣነባብራ ወይ ከዓ ኣገባብራ ናይቶም ምልክታት ናይዞም 4 ምልክታት ክሪኦም ጥራሕና ኣብ መላእ ክርስቲያናዊ ትውፊታት ይፈላለዩ ምክንያቱ ሃዋርያት ፋሕ ምስ በሉ ንኣብነት ቶማስ ንህንዲ ኸይዱ ጴጥሮስ ንኣንጾኪያ ኸይዱ ድሓን ሮማ መፅዩ ማርቆስ ንግብፂ ኸይዱ እንድርያስ ናብ በዓል ኣርሜንያን ገለን ከይዱ ማለት እዩ እዚ ነይሩ እዩ ብፍላይ ድማ እቲ ሓቀኛ ቤተክርስትያን ሓንቲ እትረአ ኣካል ድያ ወይስ ዘይትረአ መንፈሳዊ ክውንነት ንዝብል ሕቶ ኢና ክንምልስ ሕጂ እቲ ቀዳማይ ካቶሊካዊ ትምህርቲ እንታይ ካቶሊካውያን እንታይ ልምም ዝምህሩ ብዛዕባ እዛ ቤተክርስትያን እዚኣ ቅድስቲ ካቶሊካዊት ቤተክርስትያን ነዞም 4 ምልክታት ብምሉኣቶም ብምሉእ ከም ዘቃልሖም እያ እትምህር ወይ ከዓ ከም ትውንኖም እያ ትምህር ክርስቶስ ኣብ ጴጥሮስ ተመስረተት ሓንቲ ትረአ ቤተክርስትያን ማቴዎስ 16:18 ዝብሎ ርእሰ ሊቃነ ጳጳሳት ከዓ ከም ተካ ሓድነት እያ ተረጋግፅ ካልኦት ክርስቲያናዊ ማሕበረሰባት ናይ ሓቅን ቅድስናን ባእታታት ክህልዎም ይኽእል እዩ ንኣብነት ናይ ሓቅን ቅድስናን ባእታታት ንብለቶም ካልኦት እምነታት ንኣብነት ከኒሻ ኮኑ ተዋህዶ ኮኑ ይኽእል ቅዱስ መፅሓፍ ዝምልከት ኣብ ገለገለ ዶግማ ናይ ክርስቶስ ዶግማ ናይ ቅድስቲ ስላሴ ክህልዎም ይኽእል እዩ ንምልኣት ግን ይጎድሎም ንኣብነት ኣብ መብዛሕትኡ ግዜ ቅኑዕ ሃዋርያዊ ምትኽኻእ ኣሎ ገሌን ኣብያተ ክርስቲያናት ካብ ጴጥሮስ ተኺለን ዝመፅእ ኣይኮነን ስለዚ ምስራቃውያን ካቶሊካውያን ነዚ ኣረኣያ ዘይ ኣለዎም ምክንያቱ ጴጥሮስ ተኺሉ ዝመፀ ክሳብ ሊዮን ተዳኣሎ ኮይኑ እቶም በዓሎም በቲ ቶማስ በቲ ኢሎም ተፈላለዮም ዘለዉ ሃዋርያዊ ምትኽኻእ እኳ እንተዘይበልናዮ ሃዋርያዊ ሰንሰለት ዘለዎ ቤተ ክርስቲያን እዩ እቲ ምትኽኻእ ግን ክቋረፅ ኣይክእልን እዩ ምስራቃውያን ኦርቶዶክስ እንታይ ኢሎም ይምህሩ እቶም ኤስተርን ኦርቶዶክስ ዝበሉ ምክንያቱ ኦርቶዶክስ ኣብ ክልተ እዩ ዝምቀል ኦሪየንታል ዝበሃሉ ኣለዉ ኤስተርን ዝበሃሉ ኣለዉ ምስራቃውያን ኦርቶዶክስ ኣብያተ ክርስቲያናት ብተመሳሳሊ መገዲ ሓንቲ ቅድስቲ ካቶሊካዊትን ሃዋርያዊትን ቤተክርስትያን ምዃኖም ብምሉእነታ ይኣምኑ ልክዕ ከመና እዮም ዝኣምኑ ፍልልዩ እንታይ እዩ ንኣብነት ናይ ተቐዳመይቲ ዘይተማቐለት ቤተክርስትያን ብዘይ ድሒሩ ዝተወሰኸ ካብ ዓንቀጽ ፊልዮከ ማለት ብዛዕባ መንፈስ ቅዱስ ካብ ኣብን ወልድን ዝሰርጽ ወይ ከዓ መንፈስ ቅዱስ ካብ ወልድ ዝሰርጽ ዝብል ኣብኡ ፍልልይ እንተዘይ ኮይኑ ማለት እዩ ኣብኡ ዝተፈላለይዎ በተሓሳስባ ማለት እዩ ንካቶሊካት ቤተክርስትያን ከም ፈላላይት 1054 ዝተፈጥረ ኣብ መጎ ብክልተ ነገስትታት ምዕራባውን ምዕራባውን ተባይሉ ክፍለን ከሎ ከም ፈላላይት ገይሮም ይርድእዋ ንሙሉእ ሓድነት ከም ዘይትደሊ እዮም ገይሮም ዝርድእዋ ግን ሓሶት እዩ ንጉጅለታት ፕሮቴስታንት ድማ ዝያዳ ከም ዝተኣልዩ ይርእይዎ ስለዚ ምስራቃውያን ኦርቶዶክሳውያን እንታይ እዮም ዘምህሩ እወልክዕ ካቶሊካት ቤተክርስትያን ሓንቲ ቅድስቲ ካቶሊካዊት ሃዋርያዊት ቤተክርስትያን ንሕና ንዑና ንኣምን ግና ኣብ ምንታይ ተፈሊና ኣለና ኣፍልዮከ መንፈስ ቅዱስ ካብ ወልድ ዝሰርጽ ካብ ኣብን ወልድን ቤተክርስትያን ካቶሊክ ካብ ኣብን ወልድን ዝሰርጽ መድሓኒ ጎይታ ብመንፈስ ቅዱስ ንኣምን ትብል ሳቶም ከዓ ካብ ወልድዋ ወልድ ከመይ ገይሮም ይፈልይዎ ኣለዉ ንዝብል ሕቶ ግን ኣይምልስዎን እዮም መንፈስ ቅዱስ ካብ ወልድ ኣይመፅእኒ ካብ ኣቦ እዩ ዝመፅእ ድሕዳ ዝብሉ ኮይኖም ኣምላኽ ኣይኮነን ዝብል ሕቶታት ስለ ዘለዓል በዚ ተፈላለዩና ብምባል ንካቶሊካት ቤተክርስትያን ኣብቲ 1054 ዝተፈጥረ ምብራቃውን ምዕራባውን ዞባታት ዝተፈጥረ ንሙሉእ ሓድነት ከም ዘይትደሊ ገይሮም ትዕምፅፅ ገይሮም ይርእይዋ ኣይኮነትን ብፍላይ ከዓ እዞም ምስራቃውያን ኦርቶዶክስ ነቶም ፕሮቴስታንት ዝያዳ ዘይንረኽቦም ምሳና ሓድነት ከም ዘይብሎም ገይሮም ይዛረቡ ምስ ካልኦት ኣብያተ ክርስቲያናት ኣብ ዘለና ፍልልይ ፕሮቴስታንት እንታይ ይብሉ
ብዙሓት ፕሮቴስታንት ንኣብነት ሉተራውያን ኣንግሊካን እዞም ሪፎርሚስት ዝበሃሉ ተሓድሶ ዝበሃሉ ተሓድሶ ከለኹ ናይ ካቶሊክ ማለት ኣይኮንኩን ተሓድሶ ናይ ወንጌላውያን ኣብያተ ክርስቲያናት ናይ ኬንሻ ዓይነት ማለት እዩ ማለት ኣብ ካቶሊካዊ ተሓድሶ ማለት ሃይማኖት ኣይኮነን ምንቅስቓስ ኣብ ትሕቲ ቤተክርስትያን ዝጓሰ ፀጋ እዩ እንታይ ይብሉ እዞም ሰባት እዚኣቶም እምነት ክዛረቡ ከለዉ ነዘን ኣርባዕተ ምልክታት ከመይ ገይሮም ይትርጉምዎን ዝብል ሓሳብ ከኒሻ ንእምነታት ሓንቲ ትብል እንታይ ኢሎም ይትርጉምዋ ኣብ መንጎ ኩሎም ሓቀኛታት ኣመንቲ መንፈሳዊ ሓድነት እያ ተመልክት ይብሉ መብዛሕትኡ ግዜ ከዓ ከም ዘይትረአ ቤተክርስትያን ወይ ከዓ ሚስቲካል ኢሎም ይሓስብዋ ኩሎም ብሓቂ ዝደሓኑ ክርስቲያናት ኣብ መላእ ዴኖሚናት ወይ ከዓ ኣብ ዝተፈላለያ ናይ ከኒሻ ኣብ ሙሉእ ዓለም ዘለው ኣብ ኣሜሪካን ኣምነት 830,000 ዓይነት ኣለው ኣብ ኢትዮጵያ እንተኸይድኩም 40,000 ዓይነት ኣለው ኣብ ኤሮጳ እንተመፅኩም 34,000 ዓይነት ኣለው እዚኦም ኩሎም ብሓደ ዝደሓኑ ክርስቲያናት እዮም ስለዚ ኣብዚ ዝረአ ፍልልይ የለን እዮም ዝብሉ ግን ኣብ ንሓድሕዶም ኣዝዩ ፍልልይ ዘለዎም እዮም ቅድስቲ ዘብላ ከዓኒ ማለት ቤተክርስትያን ኣብዚ ዓለም እዚኣ ዘይፍፅሙ እኳ እንተኾነት ፍፅምቲ ኮነትን ይብልዋ ብክርስቶስ ግን ተቐዲሳ እያ ይብሉ ፍፅምቲ ኮነትን ተጋራጭ ኣው ዘረባ እዩ መስራቲያ ቅዱስ እንተ ደኣ ኮይኑ ኣውቶማቲካሊ ቅዱስ ትኸውን ዘይፍፅምቲ እያ ናብ ዝብሉ ኣብዚ ዓለም እንታይ ማለት እዚ ከከም ድላዮም ኣብያተ ክርስቲያናት ንክምስርቱ ኣኽኢልዎም ማለት እዚ ካቶሊካዊት እንትብል ቃል ኣድማሳዊት ይብልዋ ኩሎም ኣመንቲ ኣብ ኩሉ ቦታ ተባሂሉ ይርዳእ ንኣብነት ሮማዊት ካቶሊካዊት ቤተክርስትያን ዘመልክት ኣይኮነን ይብሉ እዚ እንታይ ማለት እዩ እቲ ካቶሊካዊት ዝብል ሽምሲ ነታ ሮማውን ኣይምልከታን እዩ ዘመልክት ኣይኮነ ኢሎም ሮማ የውፅኡ ኣለዉ ገሊኦም ከይተረፈ ኣብ ምድንጋር ክርስቲያናዊ ወይ ከዓ ኣድማሳዊ ዝብል ቃል ይጥቀሙ ኣክንቲ ካቶሊክ ዝብል ካቶሊክ ትብል ከለካ ክርስቶስ ብህላዊው ኣብ ኩሉ ዓለም እትርከብ ቤተ ክርስቲያን እያ እታ ንክርስቶስ ኣብን ወልድን መንፈስ ቅዱስን እትምስክር እታ ቁርባንን ቃል እግዚኣብሔርን ምስጢራትን ዘለዋ እታ ካቶሊካዊት ትበሃል እዚ ኦርቶዶክሳውያን ኣፅቢቖም ይኣምንዎ እቲ ፍልልዮም ኣብቲ ምሕደራ ናይ ጳጳስን ኣብቲ ሓደ ዶግማቲካዊ ቋንቋታት ጥራሕ እዩ ነታ ሃዋርያዊት ከዓ እንታይ ኢሎም ጠቕስዋ ንትምህርቲ ሃዋርያት እሙን ማለት እዩ ከምቲ ኣብ ቅዱስ መፅሓፍ ዘሎ ናይ ግድን ታሪካዊ ምትኽኻእ ጳጳስ ዘድልዮ ኣይኮነን ይብሉ ንሃዋርያት እቲ ዝመሃርዎ ንኣምኖ ኢና ሃዋርያዊ ምትኽኻእ ግን ኣይንኣምን ኢና እዮም ዝብሉ ዘለዉ ፕሮቴስታንት ብሓፈሻ ንሓቀኛ ቤተክርስትያን ከም ኣካል ናይ ኩሎም ኣመንቲ ክርስቶስ ተጠርነፉ እምበር ናይ ሓደ ትካል ዝተሓፅሩ ኣይኮኑን ይብሉ ኣብ ትሕቲ ሓንቲ ቤተክርስትያን ተሓፅሩ ይኮን እንታይ ደኣ ብሓፈሻ ኩሎም ቤተክርስትያን እዮም ኣብዚ ዘለዎ ይሃለዉ በብናቶም ቤተክርስትያን ይፀውዑ ኣብኡሲ ሃዋርያት እዮም ዝብሉ ዘለዉ ንዝረኣይ ምልክታት ከዓ ከም ጨናፍር ወይ መግለፂ ናይዚ ኣድማሳዊት ቤተክርስትያን ይርእይዎ ተፈላለዮም ከለዉ በተሓሳስባ ይፈላለዮም ብርድኢት ይፈላለዩ በመሃሃራ ይፈላለዩ ንኣብነት ኣብ ዝቀረባ ዘሎ ገሊኦም ፕሮቴስታንት ማርያም ቃል ስጋ ኮነ ኣባናውን ሓደረ ዝብል ቋንቋ ኣይንቕበሎን ኢና ማርያም ንየሱስ ኣይወለደቶን ዝብሉ ኣለዉ ግን ናይ ከኒሻ ዓይነት እዮም ከመይ ገይሮም ሓደ ዝኾኑ ሃዋርያዊ ክትበሃል ሃዋርያት ዝመሃርዎን ሃዋርያት ዝተተኻኽእዎን ስልጣን ክርስቶስ ባዕሉ ዝሃቦም ንሃዋርያቱ ምፍላጥ የድሊ ወግዓዊ ትምህርቲ ቤተክርስትያን እምበኣር እንታይ እዩ ወግዓዊ ትምህርቲ ካቶሊካዊት ቤተክርስትያን ሓንቲ ክትብል እንከላ ሓድነት እያ ተመልክት ሓንቲ እያ ግን ኣብ ሓድነት ከዓ ተኣምን ብክርስቶስ ተመሰረተ ቤተክርስትያን ጥራሕ እያ ዘላ እምበር ብዙሓት ተወዳደርቲ ኣብያተ ክርስትያናት ኣይኮናን ዘለዋ ሓንቲ እያ ሓንቲ እያ ግን ካልኦት መወዳደርቲ ዘይብላ እያ ሓንቲ እያ ቤተክርስትያን ኣብ እምነትን ኣምልኾን ስልጣንን ዝረአ ሓድነት ትውንን ዮሃንስ 10:7-23 ኤፌሶን 4:4-6 ሓደ ኣካል ሓደ መንፈስ ሓንቲ እምነት ሓንቲ ጥምቀት ዝብል ኣገላልፃ ናይ ሃዋርያ ጳውሎስ እምበኣር ነዛ ቤተክርስትያን እዚኣ እዩ ዝምልከት ስለዚ ጥምቀት ክደግም ተደኣ ኮይንካ ቅዱስ ቁርባን ኣይኣምን እየ ተደኣልካ ኮይንካ ኣብቲ ሓድነት ቤተክርስትያን የለኻን ቅድስናን ዝምልከት ቤተክርስትያን ቅድስቲ እያ ምክንያቱ መስራቲኣ ክርስቶስ ብርእሱ ቅዱስ ስለ ዝኾነ መንፈስ ቅዱስ ዝተቀደሰት ከምኡውን ቅዱሳን መንገድታታ ፀጋታታ ማለት ብምስጢራት ቅዱሳት መፅሓፍቲ ስለትውንን ኣባላታ ሓጣን እኳ እንትኾኑ ቤተክርስትያን ንባዕላ ግን ብዘይ ጉድለት ቅድስቲ እያ ስለዚ ሚስቲካል ቦዲ ኣሎ ምስጢራዊት ኣካል ናይ ክርስቶስ ሳላታ ቤተክርስትያን ርሱ ርእሳ ኣብ ነፍሲ ወከፍ ኣባላት ምስ መፅኣ ከዓኒ ቅዱሳን ኣለው ሓጣን ኣለው ግን ወትሩ ግዜ ፒሪፋይድ እናገበራ ስለዝኸይድ እናንፅሓ ስለዝኸይድ መንፈስ ቅዱስ ቅድስቲ እያ ካቶሊካዊት እያ ስለምንታይ ካቶሊክ ማለት ኣድማሳዊ ወይ ከዓ ብመሰረት ሙሉእ ማለት ስለ ዝኾነ ቤተክርስትያን ንኩሉ ህዝብታትን ንኩሉ ቦታታትን ንኩሉ ቋንቋታትን ንኩሉ ግዜን ብሃገርን ዓልየትን ዘመንን ዝተሓፅረት ኣይኮነት ኣብ መላእ ዓለም እትርከብ እንተላዕለየ ኩሉ ቤተክርስትያን እያ ንኩሎም ኣህዛብ ከዓ ደቂ መዛሙርተይ ግበርዎም ብዝብል ቃል ማቴዎስ ምዕራፍ 28 ተመሪሓ እያ ትኸይድ
حوارياوي زبلخا بيت خريستيان اب حواريا سمسرتت يا افيسون 2:20 رينا هنا تمرتهم كي تلوت اتعقب ابزي ازل قلياتهم لتمرت حواريات قريفهم من امنت حدا كافتي تمرت حواريات زمهاروا قداسي خمس نبرن قدس قربان مقبل خمس نبرن نسحا خمس نبرن اب تقدمت بيت خريستيان نبرن بمولو توفيت كمي خيل خمس نبرن هيرم قلياتهم نزي قريص وسيدهم انتي قبر له ماتيو فراغمنتس اوف تروث استبقى على حقي حيزه مخدو كاثوليكات بيت خريستيان قنا انتجرال تروز اتونن بيت خريستيان ايا بتأمانነት حوارياو ትምህርት መሰረት ብዙሓት ናይ ፕሮቴስታንት ኑዛዜታት ንኣብነታት ኣውፅየሞ ክህነት ኣውፅየሞ ምንኩስና ኣውፅየሞ ሳቶም 16 ክፍለ ዘመን ዝመፁ ምንኩስና 4 ክፍለ ዘመን 3 ክፍለ ዘመን ዝተመሰረተ እዚ ኩሉ حوارياو ትውፊት ኣውፅየሞ ስለዚ حوارياو ቤተክርስትያን ክባሃሉ ኣይክእሉን ዝተፈላለዩ ክርስቲያናዊ ትውፊታት فولي قربان زم 4 ملكتات بزياده زنصبارق اتم قربان زلون ابيت ክርስቲያናት اب حدነት حوارياو سلطان الله اتم ملكتات ግን ንባዕላቶም ናይ ሓባር ውርሻ ታሪኻዊ ክርስትና ቶም ملكتات ማለት እዩ ስለዚ قربان ካለ ዓለም ምዃኑ ክርዳአና ኣለዎ እምበር ምልክት ወይ መግለጺ ናይታ በኢየሱስ ተመሰረተት ሐቀኛ ቤተክርስቲያን በመሰረት ካቶሊካዊ ትምህርት ኸንታይ ካቶሊካት ቤተክርስቲያን እታ በኢየሱስ ክርስቶስ ኣብ ልዕል ጴጥሮስን ሐዋርያትን ተመሰረተት ሓንቲ ሐቀኛ ቤተክርስቲያን ምዃና ማቴዎስ 16:18 ይነግረና أربعة زر ملكتات كألو حنت قدستي كاثوليكايت حواريات بتخسيان تباهيلا وي بملكتات اتلله كم خوينا اتمهر لزم 4 ملكتات زياتهم امنيكيا امنت علت كاثوليكاويان اب قداسه انا اب حنت قدستي كاثوليكايت بتخسيان اامن انابلو يصليون يؤوج معلتي زوجي اب قداسي تصلوت زي معناتو ابوتاتنا كلهم امنيكيا يكون اب قسطنطينيا غبا اجيرم ناريوس كوغزون دحر اريوس تمصو كالوت كوغزوم كلو اتا امنتهم انصيرو نحنا وانا امن باهاتي قدست بيت كريستيان انت لا عليه كله غباء زحواريات تيلو سخانتاي مالتا تغرينيا ترغون كلا بحنت قدست كاثوليكاويت غباءنا حواريات زخونه بيت كريستيان اكليزيا ويكا محبر امنتي نامن اذا ريوت عالم زياتهم ويز تحساسبا ويز اوبينيون زي ني عالماو تحساسبا يكون وقرصاوي ናይ መንግስታዊ ምሕደራ ይኮነን ታይዳ ነታ ክርስቶስ መሰረት ሐቀኛ ቤተ ክርስቲያን ዝልለይ ጭቡጣት ታሪኻውያን ዝረአይ ምልክታት ናይ እዚኦም ምልክታት እዚኦም ዋናን መስራትንካ ክርስቶስ እዩ በሓፂሩ ኩሎም ዓበይቲ ትውፊታት ቶም ኣብ ታሪኽ ቤተ ክርስቲያን እንፈልጦም ቶም ዓበይቲ ትራዲሽንስ ንቃል እምነት ከረጋግጹ እንከለው ካቶሊካውያን ኦርቶዶክሳውያንን ግን ነቲ ምልክታት ንሓደ ፍሉይ ዝረአ ታሪኻዊ ትካል ብፍሉይ ምልክት ከም ዘለለዩ ገይሮም ይርእይዎም مبزحتهم بروتستانت ግን አመንጎ አመንቲ ዘይርአ ወይ መንፈሳዊ ሓድነት ይጉልሑ ምክንያቱ በጳጳስ እዘዙ ይደሊንም በሐዋርያው ስልጣን ክኸዱ አይደሊንም ኣብ ትሕቲ ሐዋርያው ስልጣን ተተኻኻይ ክኸዱ ይደሊንም እዚ መንፈሳዊ ሓሳብ ጥራሕ ሂዳ እንበሪ ኣይሰርሕኒ ነፍስ ወከፍ ሐዋርያዩ ነፍስ ወከፍ ጳጳስዩ ነፍስ ወከፍ ካህንዩ እናበልካ ዝኸይዲ ማለት እዚ ፍልልያት እዚ ካብ ታሪኽ ብ1054 ምብራቕ ምዕራብ ቀፂሉ ከምታይ ተኻሲሱ 16 ክፍለ ዘመን لوطي وريفورميشن بلوتر مسمصه از نغرات زتغايدو استفلالي الرأيات اب سلطان نابنت قدس مصحف مسرتو سلطان ናይ ቤተ ክርስቲያን بعد لوتر ግን ታገረሞ ኖ ዝኮነ ሰብ ቃል አምላክ ትርጉም ይخليو ከም ዝመሰሎ ትርጉም ይخليو ከም ዝመሰሎ ስለዚ ትምህርት ዘለውን ዘይብሉን ዝተማሃረን ዘይተማሃረን ሐዋርያው ስልጣን ከይተኸተለ ምንጭ ከይተኸተለ ትንዓኻትኩም ሰምዐና አይ ሰምዐት ንዓኻትኩም ዘአበየ ኻን አይ አበየ ዝብል ቃል ንዑ ረጊጾም ቅዱስ መጽሐፍ ከም ድሌትካ ትርጉም ይከኣል ኣምባል በጽሕ ማለት እዩ እምባር ትምህርት አበው ቤተ ክርስቲያን ብዛዕባ ዝንታይ እምባር ዘን 4 ምልክታት አበው ከፓትሪስቲክ ቴዎሎጂ ቶም አበው ናይ ቤተ ክርስቲያን ከንታይ ነው የሚምሩ ንኣብነት ተቀዳማይ ኤግናጢዮስ ዘኡንጻዛ አንጾኪያ ብዛዕባ ሓድነት ክምህር ኮል እንታይ ይብል ወይ ሓንቲ ቤተ ክርስቲያን ምዃና ጳጳስ አስተራኤሉ ዘበለ ህዝቢ ይሃሉ ይብል ወይ አሎ ይብል ታይ ማለት when there is a bishop there is a church ይዝብላስ ጳጳስ ኣብ ዘለዎ አኡ ቤተ ክርስቲያን ኣላ ምክንያቱ ሐዋርያው ምትኽኻ እቲ ኣምነት ኣብ ሓደ ሰበኻ ሓደ አቡን እንተሎ ናይ ርእሰ ሊቃነ ጳጳሳት ወኪል ናይ ጴጥሮስ ወኪል ናይ ክርስቶስ ኣብ ምድር እዚኣ ወኪል ተተኻኺኦም እዮም ዝመፁ ከምቲ ኢየሱስ ክርስቶስ ኣብ ዝሃለወሉ ቦታ ካቶሊካት ቤተክርስቲያን ዘላ ሓድነት ዝረአኻ ኣብ ጳጳስ ዘማእከለ ኣብ ክርስቶስ ዘይፍለይ ስለዚ ክርስቶስ ሰለስተ ዓበይቲ ነገራት ይገሩ ንኣብነት ዲቁና ቤተክርስቲያን ተኸተለሉ ክህነትን ጵጵስናን እዩ ስለዚ ብልዓት ጵጵስና ዘለዎ ጳጳስ ንካህናትን ዲያቆናትን ይሸይም ቤተ ክርስቲያን ካ በኸምዚ ሐዋርያው ስልጣን ትኸይድ ስለዚ ክርስቶስ ኣብ ዘለዎ ካቶሊካት ቤተ ክርስቲያን ኣላ ጳጳስ ኣብ ዘለዎ ካ ክርስቶስ ካብኡ ከም ዘይፍለ እዚ እምነት ቤተ ክርስቲያን ይናበለ ኢግናጢዮስ በዓል አንጾኪያ ይምህር እቲ ካልኣይ ቆጵርያኖስ ወይ ካ ሲፕሪያን ካርታጅ
ب258 كان تايبل بيت كريستيان حانتيا ابرو حقن بسفيحن ببزحي تزرجحا الله امول العالم انسع بزعبه حدنت كاثوليكاويت بيت كريستيان ابتقوت معرف حموشناتو خمر كل تايبل بيت كريستيان كم عد زي بلو እግዚአብሔር ከማቦ ክህልዎ አይክልኒ ክርስቲያን አደ ስለዚህ ኣብታ ቤተ ክርስቲያን መን ኣሎ አደ ዘብላ እንታይ እዩ ክርስቶስ ብቃሉን ምስጢራቱን ብነፍሱን ብስጉኡን መለኮቱን ኣብኣ ስለ ዝርከብ ቤተ ክርስቲያን ዘይብሉ ሰብ ወይ ምስጢራት ዘይገብር ወይ ቅዳሴ ዘይብሉ ቤተ ክርስቲያን ኢልካ ክትፅውዖ ኣይትኽእልኒኻ ጎዲልዎ ኣሎ ቤተ ክርስቲያን ከም ኣደ ዘይብሉስ እግዚአብሔር ኣቦ ኢሉ ክትፅውዖ ኣይክእልኒ ኢሎም ኣበው ተሰማምዑሉ እዚ ሉተር ከይተወልዶም ከሎ ሉተር 16 ክፍለ ዘመን እዩ كنيشا وي بروتستانت እዚ ግን 258 ዝበሃል ዘሎ እዩ ቅድስቲ ዝተቀደሰት እንተኾነት ሓጥኣን ኣለዋ እንታይ ማለት እዩ እታ ሓጥኣን ኣለዋ እንታይ ተመልክት ንሕዳ ኢልና ቅዱስ አውግስጢኖስ ኣብ 430 እንታይ ቤተ ክርስቲያን ኣብ ማእከላ ሓጥኣን እኳ እንተሃለዋ ብርእሳ ግን ቅድስቲ እያ ምስ ቅዱስ ስለ ዝተጠርነፈት ምስ ቅዱስ ቃል ኪዳን ስለ ዝኣሰረት ንሱ ርእሳ ንሳ ኣካል ስለ ዝኾነት ቅድስቲ እያ ኣብታ ስብከቱ 214 ማለት እዩ ቤተ ክርስቲያን ክሳብ ቀውዒ ስርናይን ክርዳድን ዝበቆላላ ግራት እያ ኣብቲ ውሽጣሲ ስርናይን ምሩፅ ዘርእሎ ክርዳድ ከዓ ኣሎ ማቴዎስ 13 ዘሎ እዩ ሓተታ ክምህር ከሎ ማለት እዩ ቅድስና ካብ ክርስቶስ እምበር ሞራላዊ ፍጽምና ኣባላት ኣይኮነን ዝብገስ ትቅድስና ምንጩ ጸጋ እግዚአብሔር ስቴት ኦፍ ግሬስ ኢልና ወትር ግዜ እንጽውዖ ማለት እዩ ካቶሊካዊት አድማሳዊት ምልእቲ እያ ንዝበል ሓሳብ ከኣኒ ኢግናጢዮስ ዘአንጾኪያ ኢየሱስ ኣብ ዘለዎ ካቶሊካዊት ቤተክርስቲያን ኣላ ይብል ንስሚርናውያን ዝበሃሉ መናፍቃን ክምልሰሎም ከሎ ዝበለ እዚ ዝቀደም እዩ ቤተክርስቲያን ሕጂ ፕሮቴስታንት ሕጂ 17 ክፍለ ዘመን መፅኦም ዝብሎ ዘይኮነ ቀደም ቤተክርስቲያን ሽዑ እምነታ ኣነፂራ እያ ቄርሎስ ናይ ኢየሩሳሌም ከኣኒ 386 ቤተክርስቲያን ኣብ መላእ ዓለም ስለ ዝተዘርግሐት ከምኡውን ንኩሉ ትምህርታት ብኣድማሳዊ ኣጽናፋዊ ሙሉእ ብሙሉእ ስለ ትምህር ካቶሊክ ትበሃል ካቴካቲካዊ ትምህርቲ 1823 ነቶም ዘይኣመንቲ ክምህሮም ከሎ በቲ ግዜት ማለት እዩ መናፍቃን ኢልና ንፅውዖ ማለት እዩ ኣድማሳዊት እያ ሙሉእ ብሙሉእ ከዓ ናይ ክርስቶስ እያ ትምህር ይብሎ ቅዱስ አውግስጢኖስ ነዚ ሓሳብ እዚኣ ተቐቢሉ እንታይ ብል ስልጣን ካቶሊካት ቤተክርስቲያን እንተዘይንቀሳቀሰኒ ቤተክርስቲያን እንተዘይትነግረኒ ንወንጌል ኣይማኣመንኮን ነይረ ስለዚ ንወንጌል ኣጻፊፋ ንቅዱስ መጽሓፍ ኣጻፊፋ ንዓለም ዝሃበት እዛ ኣነ ዝነብራ ዘለኹ ካቶሊካዊት ቤተክርስቲያን ስለ ዝኾነት ካቶሊካዊት ቤተክርስቲያን ንወንጌል እዚ ኢላ እንተዘይትህበኒ ነይራ ኣይማኣመንኮን ነይረ ኢሉ እዚ እንታይ ዘረድኣካ ብፅፉፍ መንፈስ ቅዱስ ተመሪሖም ካብ ቅድሚ ሃዋርያት ኣብ ብሉይ ኪዳን ኣብ ሓድሽ ኪዳን ካብ ሃዋርያት ጀሚሩ እዚ ኩሉ ፅሑፋት ብጉባኤታት ከም ዝተኣከበ ንጹር እዩ ኣብ ዝለንቅና እውን ኣነ ሓደ ፅሑፍ ከምኡ ዘርጊሐ ነይረ እቲ ናይ ቢብሊካል ከመይ ገይሩ ቅዱስ መፅሓፍ ከም ዘበለ ኣብኡ ክንሪኦ ንኽእል ሃዋርያውን ዝምልከት እዛ ቤተክርስቲያን እዚኣ ከዓ ኤሬኔዎስ ዘሊዮን ቅዱስ ኤሬኔዎስ እንታይ ብል ብ202 ብሃዋርያት ተኸተልቶምን ጳጳሳት ኮይኖም ዝተሸሙ ክሳብ ግዜና ክንዝክሮም ንኽእል ኢና እዚ እንታይ ማለት እዩ ዘይባታተኽ ስልጣን እዩ እዚ ከዓ ኣንጻር መናፍቃን ዝምለሶ ምዕራፍ 3 እዩ ምክንያቱ ምዛ ቤተክርስቲያን እዚኣ ብሰንኪ ዝለዓል መበቆላ ነፍሲ ወከፍ ቤተክርስቲያን ክትሰማዕ ኣለዋ ባይ ደ ቨሪ ኔቸር ናይ ክርስቶስ ብምዃና ክርስቶስ ነዛ ቤተክርስቲያን እዚኣ ስለ ዝመሰረተ ነፍሲ ወከፍ ቤተክርስቲያን ምዝ ክርስቶስ ዝምህሮ ተሰማሚዓ ክትከድ ኣለዋ ንቤተክርስቲያን ሎማ ክጠቅስ ኢሉ ማለት ስለዚ ንስኣ ጴጥሮስ ኣብኡ ዘሎ ጳውሎስ ኣብኡ ዘሎ እዛ ቤተክርስቲያን እዚኣ ኣብ ልዕሊ ከውሒ ጴጥሮስ ስለ ዝተመስረተት ዘይትነቃነቀያ ካልኦት ኣብያተ ክርስቲያናት ብመበቆላ ካብ ክርስቶስ ምዃኑ ፈሊጠን ክስዕባ ኣይግባእ ይብል ተርቱልያን ዝበሃል ሓደ ዓብይ ጸሓፊ እዚ ከዓ ሊቅ ብ220 መበገሲ ኣብያተ ክርስቲያናቶም ከፍርዩ ግደፍዎም ንካቶሊካውያን ዝብል ዘለዚ ካቶሊካውያን ሲ ካብታ ምንጭ ዝኾነ ቤተክርስቲያን ናብ ሙሉእ ዓለም ዛ ቤተክርስቲያን እዚኣ ክዝርጋሕ ምክንያቱ ኢየሱስ እንታይ ኢሉ ሁሩ ወመሃሩ ወንጌለ መንግስተ ሰማያት ናብ ዓለም ኪዱ ውፁ ክሳብ ኣጽናፍ ዓለም ከኣኒ ወንጌል ስበኹ ኢልዎም ካብ መሰረት ሃዋርያት ተኸታቲሎም ብምትኽኻ እናጎዩ ዝርዝር ጳጳሳቶም ከቆሙ ግደፎም ብሎም ኣሎ ንመን ንመናፍቃን መንቶም ብ220 ዓመተ ምህረት ዝተላዕሉ መናፍቃን እንታይ ልብል ሰሎም ኣሎ ካቶሊካት ቤተክርስቲያን ኣብ መላእ ዓለም ክዝርጋሕ ኣይ ጠጠው ክትብሉ ኣይትኽእሉን ኢኹም ኢልዎም ጳጳሳታ ልክዕ ከም ሃዋርያት ተተኻኺኦም ክኸዱ ጵጵስናታቶም ከቕሙ ኣብያተ ክርስቲያናቶም ክሃንፁ እስኻትኩም ትውንንዎም ኣይኮንኩን ይብሉ እምበር ሕጂ ቀፂልና ንሪኦ ካ ቀሪብና ኢና ንፅፅር ካቶሊክን ኦርቶዶክስን ፕሮቴስታንትን እንታይ ሕጂ ከዓ ብመልክዕ ሰንጠረዥ ክንሪኦ ኢና ቀዳማይ ኣብ ስልጣን ንዝምልከት ስልጣን ናይ ቅዱስ መጽሓፍ ስልጣን ናይ ትውፊት ስልጣን ናይ ምምሃር ስልጣን ናይ መወዳእታ ስልጣን ውሳኔ ዝህብ መን ምዃኑ ኣብ ቅዱሳት መጽሓፍቲ ካቶሊካት ቤተክርስቲያን ስልጣን
ናይ ቤተክርስቲያን ምዃኑ ተኣምን ኦርቶዶክስ ይኣምኑ ፕሮቴስታንት ይኣምኑ ኣብ ቅዱስ ትውፊት ካቶሊካውያን ቅዱስ ትውፊት ይኣምኑ ኦርቶዶክስ ቅዱስ ትውፊት ይኣምኑ ከኒሻ ብኸፊል ጥራሕ ይቕበሉ ዳርጋ ዝበዝሐ ይነፅግዎ ማለት እዩ ናይ ምምሃር ስልጣን ኣብ ካቶሊካት ቤተክርስቲያን ርእሰ ሊቃነ ጳጳሳትን ቀጥታ ብሞራላዊ ይኹን ዶግማቲካዊ ይኹን ቀኖናዊ ይኹን ታሪኻዊ ይኹን ናይ ቤተክርስቲያን ከምህሩ ስልጣን ኣለዎም ኣብ ኦርቶዶክስ ወይ ከዓ ኣባና ኣብ ናይ ካቶሊክ ጳጳስ ፖፕ ወሳኒ ኣብ ኦርቶዶክስ ግን ላዕለዋይ ኣይኮነን ወሳኒ ኩሎም ጳጳሳት እዮም ርእሰ ሊቃነ ጳጳሳት ዝበሃል ወይ ከዓ ፖፕ ዝበሃል የለን ወላ ፓትርያርክ እንተሃለወ ምስቶም ሓባር ናይ ጳጳስ ኮይኖም ዝውስኑ ኣባና ኣብ ካቶሊካት ቤተክርስቲያን ዝለዓለ ኣካል ጳጳስ እዩ ድሕሪ ጳጳስ ዝመፅእ ከዓ እቲ ሲኖድ ወይ ከዓ እቲ ጉባኤ ናይ ሮማን ኩርያን ብሎ ወይ ከዓ ነቲ ናይ ካርዲናላት ጉባኤ እዩ እዚ ንምምሃር ማለት እዩ ምክንያቱ ክትምህርቲ ኮይንካ ወላ ካህን ክምህርቲ ኮይኑ ብትምህርቲ ቤተክርስቲያን ተመስሪቱ እምበር ካብ ገዛ ርእሱ ክምህር ኣይክእልኒ ኦርቶዶክስን ከምኡ እዮም ኣብ ፕሮቴስታንት ግን ውልቃዊ ትርጉም እዩ ሰብ ከም ድላይ ክትርጉም ይኽእል ይብሉ ሰብ ከም ድላይ ሕጂ ንኣብነት ገሊኣቶም ፕሮቴስታንት ንመንፈስ ቅዱስ ኣምላኽ ይብልዎ ገሊኣቶም ከዓ ኣምላኽ ኣይኮነን ፀጋ እዩ ዝብልዎ ስለዚ ከም ውልቃዊ ትርጉም ምዃኑ ካብ ዝክርድኦ ንኽእል ናይ መወዳእታ ስልጣን ናይ ሕብረት ናትና ናይ ካቶሊክ ርእሰ ሊቃነ ጳጳሳት እዮም ምክንያቱ ሓደ ጓሳን ሓደ መጓሰን ስለ ዝበለ ክርስቶስ ሓደ ናይ ካቶሊካት ቤተክርስቲያን ኣብ መላእ ዓለም ናይ 1.2 ቢልዮን ህዝቢ ዓለም ካቶሊክ ዘሎ ሓደ ጳጳሲ ዘሎ እቶም ካልኦት መሳርሕቲ እዮም ኦርቶዶክስ ከዓኒ ብጉባኤታት እዮም ዝኣምኑ ሲኖዶስ ኢሎም ዝፅውዕዎ ብጉባኤታት እዩ እቲ ስልጣን ዝውሰን ይብሉ ኣባና ርእሰ ሊቃነ ጳጳሳት እቲ ሄድን ሲምቦልን ናይታ ቤተክርስቲያን ኣብ ትሕቲ ክርስቶስ ማለት እዩ ኣብ ፕሮቴስታንት ምስ መፅእካ ናይ መወዳእታ ስልጣን ቅዱስ መፅሓፍ ይብሉ እዚ ከዓኒ ሶላ ስክሪፕቱራ ቅዱስ መፅሓፍ ጥራሕ ካልኦ ሓንቲ ሃዋርያዊ ስልጣን ዝበሃል የለ ገለ ዝበሃል የለ ናበልካ እቲ ናይ ክርስቶስ ባዕሉ ዘቆሞ ንሃዋርያ ዝሃቦም ስልጣን ኡፍ በለሞ መንፈስ ቅዱስ ተቐበሉ ሓጢኣቶም ዝሓደ ክኖም ክሕደገሎም እዚ ሓደ ክኖም ግን ኣይክሕደገሎም እዩ ዝበሎም ስልጣን ወይ ከዓ እቲ ጴጥሮስ ዝሃቦ መፍትሕ ይክሕድዎ ኣቦ ቤተክርስቲያን ብዛዕባ እዚ ክብሉ ፀናሕኩም ተሓሳሰቡ ክብሉ እንታይ ይብሉ ኣብ ትምህርቶም ናይ ኣቦ ቤተክርስቲያን ሶላ ስክሪፕቱራ ዝበሃል ፍጹም ምሂሮም ኣይፈልጡን ቅዱስ መፅሓፍ ጥራሕ ዝበሃል የልቦን ምክንያቱ ንቅዱስ መፅሓፍ ኮይኑ ክፅሓፍ ዝገበሮ ቅዱስ ትውፊት እዩ ካልኣይ ሃዋርያዊ ምትኽኻእ ንዝምልከት ሃዋርያዊ ምትኽኻእ ኣብ ካቶሊክ ቤተክርስቲያን ሃዋርያዊ ምትኽኻእ ተኣምን ኦርቶዶክስ ተኣምን ፕሮቴስታንት ኣይኣምኑን ቅቡል መንበሪ ጵጵስና እንታይ ማለት እዩ ብጳጳሳዊ ምሕደራ እትኸይድ ብጳጳሳት ከም ቀዳሞት ሃዋርያት ተኸተልቲ ኮይኖም ናይ ዝኸዱ መሪሕነት ካቶሊክ ትቕበል ኦርቶዶክስ ትቕበል እሳቶም ግን ኣይቅበሉን እዮም ግን ኣብ ገሊኡ ክትሪኦም ከለካ ከዓኒ ቢሾፕ ሲሎም ደቂ ኣንስትዮ ደቂ ተባዕትዮ ምርዕዋትን ዘይምርዕዋትን ዝተፋትሑን ከይተረፉ ጵጵስና ይህቡ ዘይኣምኑሉን ከለዉ ብዛዕባ ቅዱስ ቁርባን ዝምልከት ካቶሊካዊ ቅኑዕ ኣረኣያ እዩ ዘሎ ብዛዕባ ቅዱስ ቁርባን ኢንዲስፐንሳብል ዝኾነት ቤተክርስቲያን ምሳና ሕበሩ እሞ ግን ቁርባን ግደፉ ንስሓ ግደፉ እንተዳ ኢላትና ኣይንገድፍን ኢና ቅኑዕ ኣረኣያ ኣሎ ኣብ ኦርቶዶክስ ከዓ ቅኑዕ ኣረኣያ ኣሎ ኣብ ፕሮቴስታንት ብፍጹም ቅዱስ ቁርባን ስጋን ደምን ናይ ክርስቶስ ኢሎም ኣይኣምንዎን እዮም ኣይሰግድሉ ኣየምልኽዎ ድራር ጎይታ ኢሎም ከም ተራ ምግቢ እዮም ዝበልዕዎ እዚ ከዓ ዋንስ ኣየር ወይ ከዓ ኣብ ዝጣዕሞም እዩ ዝገብርዎ ኣብ ካቶሊክን ኦርቶዶክስን ግን እዚ ንዓይኒ ተስካረ ይገበርዎ ዝብል ሉቃስ 22:19 ዘሎ ኣናምነሲስ ብግሪክ ተስካር ወይ ከዓ ዝኽሪ ናይ ክርስቶስ ብኣቦ ቤተክርስቲያን ምስጢረ መስዋእት ወይ ከዓ መስዋእቲ ቅዳሴ ብዝብል ርድኢት ኣብ ክልቲአን ኣብያተ ክርስቲያናት ስለ ዝኸይድ ዘሎ ክሳብ ክንደይ ኣብ ሓቅነት ከም ዘለዋ ዝን ቤተክርስቲያናት እዚአን ንፈልጥ ማለት እዩ ሳልሳይ ምስጢራት ብዝምልከት ካቶሊካዊት ቤተክርስቲያን 7 ምስጢራት ኣለዉ ኢላ ተኣምን ኦርቶዶክስ 7 ምስጢራት ኣለዉ ኢላ ተኣምን ፕሮቴስታንት ከዓኒ ክልተ ሳቶም ከመን ምሳሌያዊ እዮም ናብለታ ትፅውዑ ቁርባን ብዝምልከት ክርስቶስ ሓቀኛ ህላዌ ኣብ ቅዱስ ቁርባን ከም ዘሎ ስጉኡን ደሙን ነፍሱን መለኮቱን ከም ዘሎ ካቶሊክ ተኣምን ኦርቶዶክስ ተኣምን ፕሮቴስታንት ከዓ ምሳሌያዊ እምበር ሓቀኛ ክርስቶስ ኣይኮነን ይብሉ ኑዛዜ ዝምልከት ካቶሊካት ቤተክርስቲያን እቲ ብካህን ዝፍፀም ምስጢር ናይ ኑዛዜን ፍትሓትን ክርስቶስ ንሃዋርያቱ ዝሃቦም ስልጣን ምዃኑ ተኣምን ኦርቶዶክስ ተኣምን ፕሮቴስታንት ከዓኒ ኣይቅበሎም መብዛሕትኡ ግዜ ከዓ ይነፅግዎ ክህነት ቅዱስ ክህነት ምዃኑ ካብቶም 7 ምስጢራት ሓደ ምዃኑ ካቶሊካት ቤተክርስቲያን ተኣምን ኦርቶዶክስ ቤተክርስቲያን ተኣምን እሳቶም ከዓኒ ኣይኣምኑን ግን ካህናት ወይ ፓስተርስ ኢሎም ከዓኒ ይሾሙ ክህነት ዘይብሎም ምስጢር ዘይብሎም ምክንያቱ ምስጢር ድሕሪ ተኣምን ኮይንካ ሃዋርያዊ ስልጣን ዘይብለን ኣብያተ ክርስቲያናት ክህነትን ጵጵስናን ክሸማ ኣይክእላን እየን ሓድነት ንዝምልከት ብናይ ካቶሊክ ኣስፔክት ክንሪአን ኮለና ዓለም ለኻዊት እያ ዓለም ለኻዊት ኮይና ዝርአ ምልክታ ሓድነት እዩ ኦርቶዶክስ ግን ሃገራውያን ኣብያተ ክርስቲያናት ሓድነት ዘለዎ እንታይ ማለት እዩ ኤርትራ ምስ ኢትዮጵያ ርክብ የብላን
ኢትዮጵያ ምስ ግብፅ ርክብ ይብላ ነፍስ ወከፈን ነናተን ዝኸኣላ ሃገራውያን ክበሃል ከሎ ናሽናል ኣብያተ ክርስቲያናት እየን ናሽናል በቃ ኤርትራ ንኤርትራውያን ጥራሕ ትውንን ካብኡ ሓሊፋ ንግብፃውያን ክትእዘም ኣይትኽእል እያ ርእሰ ሊቃነ ጳጳሳት ግን ኣብ ግብፅን ዘለዉ ካቶሊክ ጳጳስ ይእዝዞም ኣብ ኤርትራን ዘሎ ይእዝዞም ጃፓን ዘሎ ይእዝዞም ኣብ ሙሉእ ዓለም ዘሎ ይእዝዞም ኣብ ኦርቶዶክስ ግን ናይታ ሃገርካ ጥራሕ ኢኻ ኣብ ፕሮቴስታንት ኣሽሓት ዴኖሚኔሽንስ እዮም ዘለዉ መን ንመን ክእዝዞም ኣሜሪካ ጥራሕ 830 ዓይነት ናይ ፕሮቴስታንት ኣሎ ኢትዮጵያ 4000 ኣለ መን እዮም ክቆፃፀሩ ላዕለዋይ ይብሎም ጠርናፊ ይብሎም ካልኣይ ንሓድነት ዝምልከት ርእሰ ሊቃነ ጳጳሳት ማእከል ሓድነት እዮም ማእከል ሓድነት እዮም እዚ ማእከል ሓድነት ርእሰ ሊቃነ ጳጳሳት ብኦርቶዶክስ ተነፅገ እዩ ምክንያቱ ሃገራውያን ዳኣ እምበር ዓለም ለኻውያን ኣይኮኑን ናይ ኦርቶዶክስ ቤተክርስትያን ካብ ኤርትራ ወፃኢ ሓንቲ ይብላ ናይ ግብፂ ኣብታ ግብፂ እያ ናይ ግሪኻውያን ንግሪኻውያን እዮም ሶርያውያን ናቶም እዮም ዘለዉ ወላ ሓንቲ ርክብ የብሎም ከም ሽም ኦርቶዶክስ ዝበሃሉ ጉባኤታት ይገብሩ እዮም ብርግፅ ግን ገገዝኦም እዮም ዘመሓድሩ ኣብ ካቶሊክ ቤተክርስትያን ከምኡ የለን ርእሰ ሊቃነ ጳጳሳት ንመላእ ዓለም እዮም ዘመሓድሩ ቅዱስ ቆጵርያኖስ ብዛዕባ እዚ እንታይ ይብል ሓደ ጳጳስ ኣሎ ሓደ ክፋሉ ድማ ብምሉእ ብነፍሲ ወከፍ ጳጳስ ይምራሕ ወይ ይውከል እንታይ ማለት እዩ ርእሰ ሊቃነ ጳጳሳት ሓደ እዩ ኣብ ነፍሲ ወከፍ ሃገር ዘሎ ጳጳስ ከዓኒ ናይ ርእሰ ሊቃነ ጳጳሳት ወኪል ዳኣ እምበር ገዛእ ርእሶም ዝኽኣሉ ጳጳሳት ወይ ከዓ ገዛእ ርእሶም ዝኽኣሉ ኣብያተ ክርስቲያናት ኣይኮነውን ይብል ንካቶሊካውነት ወይ ከዓ ኣድማሳውነት ወይ ከዓ እንታይ ከኣለ ኩሉ ዝብል ናይ ቤተክርስትያን ኣስፔክት ብናይ ካቶሊክ ህላዌ ኣሎ ምክንያቱ ክርስቶስ ኣብ ዘለዎ ኣብኡ ቤተክርስትያን ስለ ዘላ ዝብል ዓለም ለኻዊት እያ ኣፅናፋዊት እያ እንተለኣለ ኩሉ እያ ቅድስቲ እያ ህላዌ እያ ተኣምን ኦርቶዶክስ ግን ብጂኦግራፊ ዝውሰን ከም ዝበልኩኹም እታ ቤተክርስትያን ኣድማሳዊት ክትበሃል እንተደኣ ኮይና ብጂኦግራፊ እዩ ዝውሰን ኣብተን ኦርቶዶክስ ዘለዎ እንተዘይኮነ ነተን ካልኦት ይነፅግ ማለት እዩ ስለዚ እተን ኦርቶዶክሳውያን ካለ ንሕዶም ኣብ ክልተ እዮም ዝምቀሉ መብራቃውያን ኣለው ኦሪየንታል ዝበሃሉ ኣለው ኦሪየንታል ዝበሃሉ ኢትዮጵያ ኤርትራ ግብፂ ሶርያ ኣርሜንያ ካልደያ እቶም መብራቃውያን ምስራቃውያን ዝበሃሉ ከዓኒ በዓል ህንዲ በዓል ቡልጋርያ በዓል ግሪክ በዓል ራሻ ዝርከብዎን መዓት ሃገራት 23 ሃገራት በዓል ዩክሬን ዝኣመሰሉ እዚኣቶም ከዓ ኤስተርን ይበሃሉ ምሳና ዝተቀራረቡ እዮም እቲ ፍልልዮም ኣብ መንበር ጥራሕ እዩ ቅድስናን ቅዱሳንን ብዝምልከት ከዓኒ ካቶሊካት ቤተክርስትያን ካኖናይዝድ ቅዱሳን ኣለዋ በቤተክርስትያን ትእውጃ ቅዱሳን ትእውጃ ኣብ ካቶሊክ ኣሎ ኣብ ኦርቶዶክስ ኣሎ ፕሮቴስታንት በፍጹም ኩላትና ኢና ቅዱሳን እዮም ዝብሉ ኣይቅበልዎን እዮም ኣኽብሮ ቅዱሳን ካቶሊካት ቤተክርስትያን ንኩሎም ቅዱሳን ተኸብር ኦርቶዶክስ ንኩሎም ቅዱሳን ተኸብር ፕሮቴስታንት የብሎምን እዚ ነገረ ማርያም ብናይ ማርያም ቴዎሎጂ ብናይ ማርያም ዝምልከት ትምህርታዊ ኦፊሻል ናይ ቤተክርስትያን ትምህርቲ ካቶሊካት ቤተክርስትያን ኣደ ኣምላኽ ቴዎቶኮስ ኢላ ተኣምን ኦርቶዶክስ ኣደ ኣምላኽ ቴዎቶኮስ ከም ናይ ካቶሊክ ተኣምን ኣብ ናይ ፕሮቴስታንት ብዙሕ ግዜ ንማርያም ዘነኣእስ እዩ 3 ወሊዳ 7 ወሊዳ 11 ወሊዳ ካብኡ ከይኣኽሎም ከዓኒ ኣደ ኢየሱስ ተኣምር ኣደ ኣምላኽ ክትከውን ኣይትኽእልን እያ ማሕፀን ናይ ክርስቶስ ክትፀውር ኣይትኽእልን እያ ንክርስቶስ ማሕፀና ክትፀውር ኣይክእልን እዩ ኮራፕት ትገብሮ እያ ሓጢአተኛ ዝብል ስለ ዘብለዋ የነኣእስዋ ኣብ ኦርቶዶክስን ካቶሊክን እቲ ሓቀኛ ትምህርቲ ናይ ማርያም ከም ዘለካ ንግንዘብ ቅዱስ ኣትናቴዎስ ብዛዕባ እዚ ምስጢረ ስጋዌ ፕሮቴስታንት ዝነዓቐዎ ወይ ከዓ ገሊኦም ክፋል ናይ ፕሮቴስታንት ዘይቅበልዎ ከምህር ከሎ ንሕና ኣምላኽ ምንትን ክንከውን ባህሪ ኣምላኽ ክንሕዝ ሓድሽ ልደት ምንት ክንረክብ ቃል ስጋ ኮነ ወሃደረ ለኣሌነ ሎጎስ ሳርክስ ኤጌኔቶ ዝብል እቲ ውርፅፅ ዝኾነ ግሪካዊ ቃሉ ብምስጢረ ስጋዌ ዝቐበላ እዘን ክልተ ኣብያተ ክርስቲያናትን ፕሮቴስታንት ከዓኒ ወንጌላዊት ቤተክርስትያንን ሉተራዊት ቤተክርስትያን ይቕበሉ እቶም ካልኦት ግን የነኣእስዎም ኣብ ማርያም መፅኢካ ግን ኩሎም ፕሮቴስታንት ሓደ ዓይነት ርድኢት ዘለዎም ኣደ ኣምላኽ ማለት መድሃኒዓለም እዚ ኢየሱስ ከም ዝወለደት ንኣምን ተዘይኮነ ግን ሓጢአት የብላን ክንብል ኣይንኽእልን ሓጢአት መሊእዋ እዩ ብድሕሪኡ ተመሪዓ ነይራ መሊሳውን ተፋቲሓ ምስ ካልእ ሰብኣይ ተመሪዓ እናበልካ ንማርያም ክሳብ ክንዲዚ ምቅላል እዚ ካብ ታሪክ ወፃኢ ናይ ድንቁርና ከዓ መሰረቱ ዝሓዘ እዩ እምበር መደምደምታ ርእቶን ሓተታን ኣበው ብዛዕባ ቤተ ክርስቲያን እንታይ እዩ ሓድነት ክበሃል ከሎ ኣብ ካቶሊካት ቤተ ክርስቲያን ዝርአ ብቅዱስ ቁርባን እዩ بقدس قربان حزب قدس قربان لحد أدي بلين كونين تعبت خسيانات حدنا تكجبر أكلاني قدسنا ترى أخوينه كريستوس زي ما أكلك قدسنا وهي وتعبت خسيان تعمل مخنياتو قدسيمو قدسان كونس لازولو السنتر ويكا كريستوس سنتريك ليتورجي كريستوس سنتريك ورشيب كريستوس سنتريك دوغماتيك تيتشن ناي تعبت خريستيان قدسنا أيو كريستوس منشو كريستوسي كاثوليكاونتكا أدماساوي ملأت من الزنس أبارقي ملأت أمنتهم كلها لتن 4 ملكتات ذن صبارق سازخونه تا كاثوليكات بيتخسيان عملا علم
ናይቲ ክርስቶስ مرعات مخانا زن صبرقي حواريانت كا متخخا باباسات زلو قدوس توفيت كاب بيتروس ليون بصحنا لنا بليون تطويل الله كاب ليون كا قصلي بزي ام تامن كاثوليكاويان اربعه ملكتات ملو بملو يوننو حانت قدستي كاثوليكايت حواريات يوننو ارثوذكسان ثلاثه ملو بملو يوننو مس بيتروس كن حبرت يبلم كلهم حواريات معريم زبلو معري كونن بيتروس نخلهم العصرت يسوسنا عصرت هذه يوم عصرت ختم حواريات صعبيلو مفاتيح منقسة سماء تهبوكم الله أيبل لبيتروس نع بيتروس كوحي كيفا بيتروس بيترا يخيلوا نوعي حدا هيبو سلازي أبوخ أي تابت خسيان كهنسا سلازي ساتهم اتنا بيتروس كلنا معرينا باتريارك ناي إيرتران باتريارك سلك أنا بأساتن معريمون أي كونون باترياركيوم شموتهم باترياركيو اتوانا نجر جن نحنا كردو زلنا انتينا نردا باتريارك أبوي كم أبوتات جن أبتي نايجوبا إتاس توسن انت أنيرو بريموس انتر بارس the first among the equals حموشته باترياركات يمزلوا أبعنا قداماي روما كالاي قبصي اسكندريا سالساي أنطاكيا قسطنطينيان يروساليم زياتهم حموشته باترياركيت ويكا حموشته رئيس الكنبه اساتا بعالم الله كابزم حموشته روما مرحيت مخانان وانا مخانان غبعيتات فلو بيتروس كاني عبي حوم يو لك سلطان حواريو سلطان لهم جن بيتروس كا قداماي the first among the equals ويكا primus inter pares بروتستانت ناي تمرت نغرات يوننو وناي قدس مصحف دا يفلطو دا امبر حوارياوي اقاومان مستيراتن ملئات يبلون بزيم اتن أربعة أبيات خريستيانات زللية سلازي احنا مزازمة تمرتين تايو ودي بزاتي كوك أهان نتسع لبيت كريستياني أبزا كوحي زيا بيت كريستياني كهانس أيزبولو تكوحي بيتروس ليون كا أتي أقبابو يخيد لازم نترفى مصنعتي مزقب هايمانوت كاب قصري شمون تميتن عسر تحدن كساب شمون تميتن سوسان حموشان دلو بسفحو أنبيبكم كتردقون كتكتلون زي ما حسناكم سلازي قليل تمرت ايكونن كنفلط يدلي سلازي هيستوريكال كنفلط يدلي دوغماتيكال كنفلط يدلي مورالي كنفلط يدلي سلازي بيت كريستيان احنا حانت قدست كاثوليكايت حواريات كن ولين كلنا كابتن كريستوس زبغست امبر سبعو سلطان زحالف ايكونن سلازي كلهم امينهم بزحاتون نا منبر بيتروس نا بزحات هاجرات باترياركات نا ارثوذكس بيت كريستيان እና ኸዱ ንጴጥሮስ ይሳለሙ መንበረ ጴጥሮስ ይሳለሙ ንርእሰ ሊቃነ ጳጳሳት ጋር ይበጽሑ ስለዚህ ትቅድም ዝነበረ አተሐሳስባ ርድኢት እናቴናት ካን ተሪፉ እታ ቤተ ክርስቲያን ሓንትን ቅድስትን ምዃና እቶም ካልኦት ሐዋርያዊ ትውፊት ሒዞም ዘለኩም ኦርቶዶክስ ኣሕዋትና ከዓ በተን ሐዋርያዊ ትውፊት ኣብ ክልተ ተመቂሎም ይኸዱ ኣለዉ እቶም ሓደ ናይ ኦሪየንታል ይበሃሉ እቶም ሓደ ከዓ ኤስተርን ተባሂሎም ኣብ ክልተ ኣብ ጉባኤታት ዝተመቃቀሉ እዮም በተሐሳስባ ብርድኢት እቶም ድሕሪ 16 ክፍለ ዘመንን ዝመፁ ናይ ፕሮቴስታንት ከዓኒ መታሕዞ ብዘይብሉ ኣብ ሙሉእ ዓለም ፋሒሎም ነንሕድሕዶም ከዓኒ ርክብ የብሎም ኣነ ዝከረን ኣሜሪካ ከለኹ 2016 ክልተ ቤተክርስትያን ናይ ከንሻሲ ፅርግያ ይፈልየን እዚአን ናይ ቤተክርስትያን ናይ እንታይ ትበሃል ሬዶምተሪስት ትበሃል ኢሎምኒ እዚኣ እንታይ ትበሃል ፕሬስቢተርያን ክልቲኦም ከምንታይ ይበሃሉ ፕሮቴስታንት ስለምንታይ ዳ ፅርግያ ፈልይዎም ተብልካ ነናቶም ምሕዳር እዩ ዘለዎ ነናቶም ኣቕሽሽቲ ኣለዎም ነናቶም ርድኢት ኣለዎ ከምዚ ክኾን ኣይክእልኒ ኣብነት ኣብዚ ዓዲ فقد 50 متر ወይ 100 متر ወይ ከዓኒ 2 ኪሎ ሜትር ካቶሊክ ቤተክርስትያን ኣሎ ቁምስናታት ኣሎ በተናይ ዓድና ዘራርባ ቁምስናታት ኣሎ ቶም ቁምስናታት ግን ኣብ ትሕቲ ሓደ ጳጳስ እየን ዝመሓደራ እቲ ጳጳስ ከዓ ኣብ ትሕቲ ርእሰ ሊቃነ ጳጳሳት እዩ ዝመሓደር ናይ ኦርቶዶክስ ተዳሪና ኮነ ልክዕኮም እዩ ቁምስናታት መሊእ ኣለዎ ኣብ ቤተክርስትያናት መሊእ ኣለዎ ኣብ ነፍሲ ወከፍ ካህናት ኣለዉ ኣብታ ሃገር ከዓ ሓደ ጳጳስ ኣሎ እቲ ጳጳስ ከዓ ኣብ ትሕቲ ፓትርያርክ ናይ ዓዱ እዩ ግን ከምቲ ዓንተ ዝብልኮ ኢንተርናሽናል ኣይኮነን ሎካል እዩ ወይ ከዓ ናሽናል ቸርች ተባሂሎም ስለ ዝፅውዑ ማለት እዩ ናይ ካቶሊካት ቤተክርስትያን ግን ርእሰ ሊቃነ ጳጳሳት ብቐጥታዊ ዝኾነ መንገዲ ናይ ምእዛዝ ስልጣን ኣለዎ ናይ ግብፂ ፓትርያርክ ንኤርትራ ክእዝዝ ስልጣን የብሉ ናይ ኦርቶዶክስ ናይ ሶርያ ጳጳስ ንግብፂ ክእዝዞ ይክእልኒ ነናይ ሃገሮም እዮም ናሽናል ቸርች ካቶሊካት ቤተክርስትያን ግን እቲ ኣብ ሙሉእ ዓለም ዘሎ እምነት ሓደ ጓሳን ሓደ መጓሰን ስለዝኾነ ብሓደ ርእሰ ሊቃነ ጳጳሳት ዓለም ሙሉእ ይመሓደር እቲ ህላውያናን ሓድነትናን እቲ ኮሚኒዮም ከዓ ኣብ ቅዳሴ ሽሙ ብምፅዋዕ ኢና ነረጋግፆ ስለዚ እዚ እቲ ናይ ካቶሊካት ቤተክርስትያን ሓድነታን እቶም ካልኦት ከዓ ከመይ ገይሮም ይርእይዎ ከመይ ገይሮም ይነብርዎ እቲ ሓፂር መፅናዕቲ ፅሑፍ ንሱ እዩ እቲ ዝሰፍሐ ኣብቲ መዝገበ ሃይማኖት ክትረኽቦ ትኽእሉ የሱስ ክርስቶስ ይመስገን ሰላም ወሰናይ
زيوا بربنا نمسكنكم أنا كم مسكيني كده نياباتي anyway زخان حتى رأيتون تدعيكم كنت حطيتوا اليوم نايلهم عندي بتاع مازي دس زبلن سفيح تمرتين نيرو أباتي قبل ربنا نمسكنكم حتى رأيتون تدعيكم كنت فيكم سلام وسناي نسمع له يا معنا شيء نمرقاتي باتيوا ملاخي باركم سلو حرايتهم دخانكم مسواتهم كي سبتكم تمالي 3 ساعات بهرام فيهم لو مخان دقنا مسوكم هاللهم نساقان تقاتن زاوكم ملاخ استمسقناكم نعاهم دما نعنا متان كتعمانا زومان سيات متان منقد حنات تحقيا منقد متان كنفلت عدنا انتعنا يهابكم تتقبلوا أقبلوا دما كم أبيل يقبل لكم آمين ما كيو زلوا نايمين يا أنا هاتكم يقول بدي أخبط طبعا بصراحة كده اللي حتى እግዚአብሔር ሃበና ኣባቴዋ ሰቲ ኣገልግሎትኩም ብጣዕሚ እያ ንመስግን ኣገልግሎትኩም ስለ ዝኾነ እውን ትሕቶይ ኣብ መንጎ እትዮም ተሆዳ ኣሕዋትናን ኣብ ናይ ግሪክ ዘለዎም ኣፈላላይ ብፍላይ ኣብቲ ተሂዝቲ ናይ ቤተክርስትያን 451 እቲ ሓንቲ ድማ 1000 ጌጋ ይኽላኸለይ ተታጋገር ትርሙኒ 54 እዮም ፍልሊ ኣብቲ ካብ ሰማዕኮ ኣብቲ ናይ 1054 ዳርጋ ምስ ናይ ሪሰ ሊቃነ ጳጳሳት ናይ ምሕደራ ብፍላይ ናይ ግሪክ ቤተክርስትያን ከምኡ ዓይነት ፍልል ኣለወን ዳርጋቲ ናይ ምሕደራ እምበር ካልእ እኳ ኣብቲ ናይ ዶግማስ ይመሳሰልዮም ዝብል ሰሚዐ ነይረ ነዚአን ፍልል ኣብ መንጎ እዚአን ኤርትራን ዘላን ኦርቶዶክስ እያ ወይ ተዋህዶ ቅድሚት ቴስዓታት ናይ ፓቮኒ ብላት ናይ ቤት ንባብ ናይ ፓቮኒ ሰንተር እንተረኻ ቅድሚ ናይ ቴስዓታት ዝነበረት ተዋህዶ ኤርትራ ዝብላት ጋዜጣ ትረክብሃ ድሕሪ ኣብዚ 2000 ግን ኦርቶዶክስ ኤርትራ ተዋህዶ ዝብል ፅሑፍ ኣሎ እዚ ብኸመይ ትገልፁና ትኽእሉ ቴንክ ዩ وتاريخه كم زفلته أبت 451 كابت جباء هديمة زوجت قبسي يعني را قبسي خاني إيرترا ينبرتن شعو إثيوبيا ينبرتن قبسة رحنيرا مثلا قالت أبيت خريستيانات سامعي قالتن نتي يسوع كريستوس أبهري زملكت مالتيو زي يسوع كريستوس زي أملاخ كوينو كلتا بهري زلوا مالتيو فتسم أملاخ فتسم سب جن the same person divinity زلوان ሰብኣውነት ዘለዎን ምዃኑ ተን ቤተክርስትያናት ኩለን ይኣምና ግን ኣብቲ ቋንቋ ክረዳድኡ ስለ ዘይከኣሉ ግብፂ ካብቲ ጉባኤ ወፅያ ንብዙሓት ሃገራት ለኪማ ማለት እዩ ተን 6 ኦሪየንታል ዝበሃላ የሱስ ክርስቶስ ፍፁም ኣምላኽ ፍፁም ሰብ እኳ እንተኾነ ግን ተዋሃሂዱ እዩ ዝብል ቋንቋ እዩ ዝመፅእ ግን እዚ ከዓ ንገዛ ርሱ ሓደጋ ዘለዎ ቋንቋ እዩ ሓደጋ ዘለዎ ከዓ ንምንታይ ማለት እዩ ኣብ ሲሎጂዝም ወይ ኣብ ሎጂክ ምስ ኣተኻ እሞ እንድሕር ደኣ ከምኡ ኮይኑ ሲ ማይን ፀባን እንድሕር ደኣ ተሓዋዊሱ መን እዩ ዘዕብልል ይመፅእ ፀባ ይዕብልል ኦኬ እሞ እንድሕር ደኣ ፀባ ዘዕብልል ኮይኑ ሲ ስጋን ነፍስን መለኮትን እንድሕር ደኣ ተተዋሂዱ ኸ መን ይዕብልል መለኮት ክስቀል ይኽእል ድዩ መለኮት ክሽንከር ይኽእል ድዩ መለኮት ክሳቐ ይኽእል ድዩ መለኮት ክበኪ ይኽእል ድዩ መለኮት ደም ከፍስስ ይኽእል እዩ ዝብል ሕቶታት እዚ ከቢድ ክምለስ ኣይክን ስለዚ ናይ ግብፂ እዚኣቶም ሞኖፊዛይትስ እዮም ዝበሃሉ ኤርትራውን ከምኡ ሞኖፊዛይትስ ዘይ ሃይለ ስላሴ ድሓር ባዕሉ ኣብቲ ናይ ጉባኤታት ናይ ኣብያተ ክርስቲያናት ክትኣቱ ስለ ዝደለያ ነታ ቤተ ክርስቲያን ስለ ዝደለያ ሃይለ ስላሴ ባዕሉ ዝገበሮ እዩ ኦርቶዶክስ ዝብል ሽም ሂቦ ኦርቶዶክስ ዝበሃላ እዚ ናይ ኤስተርን እየን ተን ኤስተርን እየን ተን ኦሪየንታል ኣብዚ ናይ ዴፊኒሽን ናይ ምስተን እንኳን ምስ ካቶሊክስ ምስተን ገዛእ ርእሶም ኦርቶዶክስን ኣይሰማምዑን እዮም ስለዚ ሃይለ ስላሴ ኣብቲ ካውንስል ኦፍ ቸርችስ ምንታን ክትኣቱ ኦርቶዶክስ ኢልዋ እምበር ብእምነት ሞኖፊዛይትስ እዮም ሓደ ባህሪ ሓደ ኣካል ዝብሉ እዮም ንሕና ከዓ ክልተ ንብል ሓደ ክርስቶስ እዩ ግን
ፍጹም ኣምላኽ ፍጹም ሰብ እዩ ከም ሰብ ኩሉ ገብር ነይሩ ይጠሚ ነይሩ ይድቀስ ነይሩ ይበልዕ ነይሩ ይንቀሳቀስ ነይሩ ሰብ ዘይገብሮ ነገር ከዓ ገብር ነይሩ ከም ኣምላኽ ከዓኒ ሙታን የተንስእ ነይሩ ዕጉራን ክኸፍት ነይሩ ብሓይሉ ካብ ሞት ትንስእ ነይሩ ዓበይቲ ተኣምራት ይገብር ነይሩ ካብ ሰብ ይስወር ነይሩ እዚ ብምሉኡ ኣምላኻዊ ባህሪ እዩ ስለዚ ኣብዚ ናይ ቋንቋ ናይ ተርሚኖሎጂ ጌጋ ስለ ዝነበረ ኣብቲ ጉባኤታት ክፈላለዩን ክዋጋገዙን ተኸቲሎም ስለዚ እቲ ናይ ኤርትራ ተዋህዶ ዝብል ዳ እምበር እታ ተዋህዶ ትብል ሽም ኤርትራን ኢትዮጵያን ጥራሕ ግብፂ ተዋህዶ ትብል ኣይትሕውስኒ የብላ ኣዲኦም እንድያ ግብፂ እንድያ እታ መሰረት ተዋህዶ ዝብል ሽም የብላ ናብ ግብፂ ሶርያ ኣዴን ዳ ተቐዳመይቲ ኣብ ኮቴት ቁርባን ካብ ሶርያ ዘምፀና የለና እንዲ ናሕና ስለዚ የለን ኣይትብሎን እያ ተዋህዶ ትብል ኣይትጥቀም እያ ግሪክ ኣይትጥቀም እያ ኣርሜንያ ካልደያ ህንዲ ኣይጥቀሙን እዮም ቶም ጥንታውያን ዝበሃል ኦርቶዶክስ ራሻ ኣይጥቀሙን እዮም እዚ ድሓር በዓላቶም ዘማዕበልዎ እቲ ቴዎሎጂ ወይ ከዓ እቲ ዶግማቲክ ቴዎሎጂ ኣብ ውሽጢ ሃገርና ኢትዮጵያ ብፍላይ ከዓ 14 ክፍለ ዘመን ብሓደ ዘራ ያዕቆብ ዝበሃል ብዙሕ ነገር ስለ ዘበላሸወ ድሕሪኡ ዝመፁ ከዓ ብዙሕ ነገር ስለ ዘበላሸው ብኡ ዝመፀ እንተዘይኮይኑ ሞኖፊዛይትስ እዮም ሓደ ባህሪ ሓደ ኣካል ዝብሉ እዮም ነዚ በዚ ኣፀቢቕና ክንርድኦ ንኽእል ስለዚ ተን ካልኦት ኦርቶዶክስ ነዚ ኣይክትልኦን እየን ናተን ኣገላልፃ እዩ ዘለወን ተተዋህዶ ትብል ቋንቋ ኣይውስኻን እየን ስለዚ ሳቶም ተዋህዶ ቤተክርስትያን ኤርትራ እያ ትበሃል ነይራ ንሕና ኣነ እውን ኣብ ግዜ ደርጊ ቅድሚኹም ስለ ዝነበርኩ ኣፀቢቐ ይፈልጣ ማለት እዩ ኦርቶዶክስ ትብል ድሓር ዝመፀ እዩ ኣይነበረን ዋላ ንሕና እውን መምሃራና በዓል ፕሮፌሰር ዶክተር ኣባተወልደ ቤነ ክምህሩና እንከለዉ እዚ ነገር እዚ ኣይነገሩናን ሞኖፊዛይት ምዃኖም ኢና ንፈልጥ ንሕና ሞኖፊዛይት በቃ ሓደ ባህሪ ሓደ ኣካል እዚ ዲያሎግ የድልዮ ምክንያቱ ኣብ ቅዳሴ ሓደ ኣካል ክልተ ባህሪ እዮም ዝብሉ ድሕሪ ዝጌታ ዘሎ ቅዳሴ ድሕሪ ዝጌታ ዘሎ ጸሎት ንሕዳሪክም ኮይንኩም ኣኣምን ናይ ጎይታና ኢየሱስ ክርስቶስ ስጋን ደምን ከም ዝኾነ ኣኣምን ካብ ቅድስት ድንግል ማርያም ዝወሰዶ ብዘይ ምድብላቕ ምሕዋስ ብዘይ ምፍላይ ለውጡ ምስ መለኮት ዘዋሃዶ ብዘበን ጲላጦስ ጴንጤናዊ ኣብ ዕፀ መስቀል ተሰቕለ ይብልዎ ኣለዉ ስለዚ ኣብቲ ቅዳሴ ዝብልዎን ኣብ ደገ ፕሮፌሳይ ዝገብርዎን ኣይርክብ ይብሉ ስለዚ ናይ ሃገርና ኦርቶዶክስ ፀገሞም ኣብ ቴዎሎጂ ኣብቲ ቴዎሎጂ ፀገማት ኣለዎ ቴዎሎጂ እንታይ ማለት እዩ ቴዎሎጂ ክትመሃር ኣለካ ዜማ ስለ ዝኽኣልካ ፀናፅል ዜማ ንኽእሎ ኢና ኩላትና ፀናፅል ኣፀቢቕና ንኽእሎ ቅኔ ኣፀቢቕና ንፈልጦ ሓንቲ ፍልል የብላን ከብዚ ንሕና ምስኦ ግን ቴዎሎጂ የድሊ ኣብኣታቶም ኣባና ክህነት ዝቕበል ቢኤ ዲግሪ ክህልዎ ኣለዎ ድሕሪ 12 ክፍሊ 7 ዓመት ይመሃር ቢኤ ዲግሪ ወሲዱ ክህነት ዝቕበል ኣብኣታቶም እዚ የለን ውዳሴ ማርያም ተፅንዒ ይኣኽሎ ናይ ቅዳሴ ነገር ዜማታት ተፈልጢ ይኣኽሎ ቴዎሎጂ ክትፈልጥ ኣለካ ኣብዚ ወፃኢ ሃገር ዘለው ፃዓዱ ኦርቶዶክስ ድሕሪ ኢልና ኮይና ኣብቲ ናይ ካቶሊክ ዩኒቨርሲቲ እዮም ዝምሃሩ ምክንያቱ ሓደ እቲ ትምህርቲ ስለዚ እቲ ምሕደሮኦም ናይቲ ቤተክርስትያን ምሕደራ ኣብቲ ኣድሚኒስትራቲቭ ፓወር ዳ ይፍልል እምበሪ ኣብቲ ምስጢራትን ገና ኣይኮነን ኣነ ኣብ ኦስትሪያ ቆሞስ ኣብ ዝነበርኩሉ ናይ ብጀርመን ቋንቋ ብድሕረይ ናይ ሶርያ ቤተክርስትያን ይቅዱስ ነይሮም ወላ ሓንቲ ኣይቂሩን እዮም ነይሮም እኳ ሓንሳብ ህብስተ ካባ ይወስዱ ነይሮም ኦርቶዶክስ እዮም ሎሚ ናትና ኣብ ኦርቶዶክስ መፅኦም ኣባና መቀደሱ ዳ ኣይቅዱሱን ቤተክርስትያን ሂድናዮም ኮነና ከማን ተመሊሶም ይፀርፉን ነዚ ኣይከይድን እዩ ስለዚ እቲ ትምህርቲ ናይ ግብፂ ብዙሕ ጌጋታት ተፈፂማ ሎሚ ግብፂ ንርእሲኣ ተኣምኖ ቀይራን ክነሳ ኢትዮጵያን ኤርትራን ኣይቀየሩን ግብፂ ቀደም ብሓሙሽተ ልኡካን እያ ትቅድስ ነይራ ሎሚ ግብፂ የለን እሱ ሓደ እንተተረኺቡ ብሓደ በይኑ ክቅድስ ይኽእል እዩ ሚእቲ ተተረኺቦም ካብ ሚእቲ ቅዱስ ይኽእል እዮም ኣብ ግብፂ ተማሂረ ይፈልጦ የፅቡ ገይረ ሪኦም ስለ ዝነበርኩ በፅሐ እቲ ገዳማት ናይ ኦርቶዶክስ ኩሉ እቲ ብራናታት ኩሉ ርአ እዮም ሙዕቡላት እዮም ክንደይ ዶክተሬት ክንደይ ማስተርስ ዘለዎም እዮም ምስ ናትና ዝሕፃብ እግሮም ኣይኮኑ ምስ ናይ ሃገርና ናይ ኢትዮጵያን ክትሪኦም ከለካ ስለዚ እታ ቤተክርስትያን እቲኣ ብዙሕ ለውጢ ገይራ ምክንያቱ ካብ ጌጋ ብዙሕ ተማሂረ እያ ኮመን ዴክለሬሽን ምስ ሮማ ክንደይ ግዜ ፈሪማ እያ ካብ ጌግኦም ተፈሪሞም እዮም ጥምቀት ይድገም ኢላ ተኣምን ነይራ ግብፂ ኣብ መወዳእታ 2017 ኣነ እውን ነይረ ብቫቲካን ኮነና መፅያ ፈሪማ ስለዚ ኩሉ ግዜ ናይ ግብፂ ፀገም እዩ ነይሩ ንዓ ተኸቲለ ዝኸዳ ከዓ ከይፈለጣየን ኣትየኖ ነቲ ጉዳይ ስለዚ እቲ ተዋህዶ ክበሃሉ ናይ ቤኖም ሽም ናይ ኢትዮጵያን ናይ ኤርትራን ጥራሕ ኣባቴ ኣብዚኣ እውን ሓንቲ ሕቶ ካብ መፅያትና ኣላ
مجمرة السلام وسنا أبا إغزابير أقولكم يبارك فيكم أما تصاص قدس مصحف قدس مصحف كدركم زلوا بتفسيرين مخميات الترجمة سمع على ديباتها سمع له من بيت كريستيان سي نأبنت أنا نحد تمهاري كهنت كيف خلده أي كلني كتأمق خل ميرون كقبق خل كقرب خل مسحة خل خل قال كدان كأسر خل كهنت دي كنا خل جن أي سلطانين نار السلك أنا باساتي نايب باساتي حدا باباس كني نحد باباس وعبيل خقبق خلده أي كلني أنت واحد سلسته خون الله تمزقبو رسالك أنا باسات كني كقبق خلده هو خول بقطتها ስለዚህ እቲ ትርጉም ናይ ቤተ ክርስቲያን ካኒ ቤተ ክርስቲያን ናይ ገዛእ ርሳ ቆነናን ዶግማን ሞራልን ስርዓትን ስለ ዘለዋ ብሕገ ቀኖና ናይ ቅዱስ መጽሓፍ ናይ ምትርጓም ስልጣን ብሕቱ ናይ ቤተ ክርስቲያን እዩ እዚ ከዓ እታ ቤተ ክርስቲያን ክሳብ ክንደይ ጥንቃቐይ ጌራ ንዓለምና መጽሓፍ ቅዱስ መጽሓፍ ጽሒፋን ኣሰናድያን ኣብ ማሕተም ኣብቂዓ ንዓለም ዝሃበት ቤተ ክርስቲያን እያ ክሮኖሎጂካል ኦርደር ኣሎ ሓላፍቲ ጽሑፍ መሰረት ኩልኩም ክትርእይዎ ስለዚህ እንታይ ከተረዳ እቲ ናይ ምትርጓም ስልጣን ከምዚ ላይ ካኽቲ ትርጉም ኣይትኽእልኒኻ ኣነ መፅለሲ ከምዚ መስለንስ ንድዒ ረብዓይ ኣምላኽ ከማን ኩሉ ክእል እዩ ክብል ኣይክእልን እያ ቤተክርስትያን ድሮ ነዚ ዲፋይን ጌራታ እያ ስላሴ ኢላ ዲፋይን ጌራታ እያ ኣብ ልዕሊ ክውስኽ ኣይክእልን ነቲ ቤተክርስትያን ዝወሰኸቶ ወይ ኦፊሻሊ ዘፅደቐቶ ንዑ እየ ዝኣምን ቅዱስ መፅሓፍ 73 እያ ኢላትና 73 መፅሓፍቲ ከም ዘለዋ እየ ዝኣምን ኣነ بخوتان يرخبي أنا عندي 81 ناتهم 81 زبون ناتهم اللو عيناتين أنا كاثوليكاوي 73 مصحفتي كم زلوا بيت كريستيان منفس قدوس مريحوا لقاونتي بمنفس قدوس تمريحم أتصاريم لقاونت بحالو ترى لقاونتي كونن شدش شو عطوا عنقطات زخوري نزقص مصحف ترجمة سباتيم ترجمة السنادية مرميرة أطلقة سبعة أتيا وسينا 73 إلاتني كامون لعل مصحف قدوس يأمن يعني توفيت ورقص الله توفيت جد حدا كفال المرلاوي هيوتنا نسبكتاتنا كتعملنا زغلي تنسب عن سلستن قانونا ويان كانوني كالو زبها لكن 73 مصحف سلازي نازز وسنت بيت كريستيان ناي مترجم سلطان كان نبحتان عايز ملك سلازي كلاتنا انا يكون كالوت نمهر كابت بيت كريستيان ترجمه زقربت لنا تمرتينا نمهر مبر بتنحنا زمسلنا يكون كله انبيبنا اصنعنا مصحف ترجمنا اب صحف اسفيرنا اينا لابتحت ديداكتيف مالتي أوريدنا إن مهرة ما تكاوس أي مهرة يلس لذي تنكالوت نزي أمنها شجر فتير له لو ترمتيو بعد مهور كنسو دكتور ناقص مصحف كنسو sola scrittura sola grazia sola fede إلو سلستيو فهم سبلا أبى شحات يوم فحيله فتخسيان كاثوليك جن الله حدا بقاسة حدا بقاسة كم أيلهم تمنعوا بجاز خود سبات لو مفحيلهم مكابهم شجروا ماله ቅዱስ መጽሓፍ ከም ድላይ ምትርጉሙን ኣብነት ገሊኣቶም ማርያም ኣደ ኢየሱስ ይብሉ ገሊኣቶም ማርያም ክልተ ግዜ ተመሪዓ ነይራ ይብሉ ቶም ገሊኣቶም ኣብ ካቶሊክ ትምህርቲ ዝየልቦን ማርያም ሓጢኣት ኣዳም የብላን ጃፓናዊ ይብላ ኤርትራዊ ይብላ ኢትዮጵያዊ ይብላ አፍሪቃዊ ይብላ ሓንቲ ኣታ ትምህርቲ ምክንያቱ ካብቲ ሓንቲ ዘይተዘርገት ምንጪ ካብታ ቤተክርስትያን ኢኻ እትመሃር ብጉባኤ ፀደቀ ይኹን ቤተክርስትያን በዓላ ዝቆመቶ ይኹን ነቲ መጽሐፍ ቅዱስን በዓላ ኣሰናድያና ዓለም ዝሃቦትን ስለ ዝኾነት ቅድሚያ ዝሃበ ስለ ዘየልቦ ደሊቃውንቲ ዝሓልፈ ስለ ዝኾነ ነዚ ዘይቀበል ተደኣ ኮይኑ ካቶሊካዊ ክኾን ኣይክእልኒ ከም ድላይ ክትርጉሞ ኣይክእልኒ እያ ቅዱስ ቁርባን ማለት ኣምሳል እዩ ድሕር ዓይነና ክውገዝ ኣለኒ ኣምሳል ኣይኮነን ቤተክርስትያን ትምህሮ ቅዱስ ስጋን ክቡር ደምን ምስጢር ኮይኑ ስጋን ደምን ነፍስን መለኮትን ናይ ክርስቶስ እዩ ክስገደሉ ይግባእ በጢልካ ስገደሉ ወይ ከተምልኾ ይግባእ በጢልካ ተምልኾ እምበሪ ካብኡ ወፃኢ የልቦን ነዚ ክትቅይሮ ኣይትኽእልኒ ኢኻ ስለዚ እቲ ናይ ምትርጓም ናይ ብሕቲ ስልጣን ናይ ቤተክርስትያን እሞ ከዓ ካብ ቀዳማይ ክፍለ ዘመን ካብ ሃዋርያት ኣትሒዙ ዝመፀ ብስርዓት ዝኸይድ ዘለዎ ኣገባብ እዩ سلام وسلام سلام عليكم أبا يا غني لنا سلتي مهارن هناصن هنا تمرتكم أباتيو مسكين دلي أنا كلت حتى لو أني تحنتي حطوناتي إنتايا كاثوليكات بيت كريستيان دحري قويتنا إسكريستوس ديات مسريتا ويس
كاب أوريت كاب أنتيا تي مسرت أعمالت هنا بكم بيت غرسان إن أمنو نقبله مالتي تخليت خاني أبتنا يتماد نبرة تمرت مسألة تحازيا زي حجد الله بيت غرسان ناس مستير السجاوية متأثر الله بيت غرسان إن نبل سلز بيت غرسان تمهرنا نجار مسنا أوريد الله بيت مرتن مزي حجي مسناي مستير السجاوية متحزر الله كاتل قاعد بيت غرسان إنه بلاسي كم يزبلي أبي آخر ولي مدى لغباتي يغني لي مجمريا بيت كريستيان أبتبتا قالي تحطه جمرسي مستير السجاوية نقول أبيات كريستيان لازم الكتي بيت كريستيان أمنتها أبز قرب أوانونا أنا حدا عبينا فيديو كونفرنس كجبري بزعوا مستير السجاوية حدا مصنعته وصحف جير له كنصر زقبؤه تمرتنا بيت كريستيان سلزله كل أبيات كريستيان زأمنية مستير السجاوية مالت كريستوس آدم مسحته أمونجو زي أبيهرن أمونجو آدم استفتره كالكال مندق بسجو من تكافرس أولي زات زلو بتملكت تخاني زي أبيهر نتمن كرجمون كله أمونجو خان أمونجو ذا سبيتني له أتا سبيت مريم حيوان يكونت سألت كل على خذ بالله مخنياتو نيسوس تولد مريم من حيوان يكونت سلازي أتكاب أزولد رأس تمنزج فلق سلز خنا خا أتنا يسلاسي أو مستير نمجمر يا جزء استجلس أمريامي تجلس سلاسي بحبرت حبيرو كابزا قدس دنجلزيا كولت تمدبو اسمها هاريا زي أبيهر لتسيون وأبدرا كما تكون ما هيدرو ويبي ذاتي تمأرافي العالم زي أحد اسمها هاريا كوا زبل تنتاوي أب أوريت زلو قال زي أبيهر لتسيون حاريا محدري تخد كون كا مدبا نايزل عالم محدريتا بيلوخا بزعبا تزارب زبلو ويبي ذاتي تمأرافي العالم زي أحدر اسمها هاريا كوا أبقى حدري حريوة بفولي حريت مريم متيا كابقى بزي ناي سبعي زرقي كم تتمالز مهاركو تستوتو عنكم أدم كاب دنجل مريت تفتيرو مريم يسوس كأني كاب دنجل محسن توليدو إذن أجزي أبيهر مدبي ناي بايوناس مدبي يكون ناي كاتوليكات بتخسيان مدبي يكون أجزي أبيهر بعلز قبوري جيرو خا توليد مزي مستير السقاوية تكند عنك أمنت كاتوليكات بتخسياني مستير قربان عند عنقص امنت بيت كريستياني امقت عند عنقص بيت كريستياني مستيره تنسى موتان عند عنقص بيت كريستياني ስለዚህ እቲ عنقص امنت ዝበሃል ኦፊሻሊ ቤተ ክርስቲያን ንዓስ ዒበን ዝመጽአ ቤተ ክርስቲያናት ብግቡእ ዘጽልቆ ስለ ዝኾነ ወላ ወንጌላውያን ቤተ ክርስቲያናት ምስጢረ ስጋዊ ስለ ዝኣምኑ ከማናይ እቶም ገለ ወንጌላውያን ከም ዝሕጂ ሓደሽቲ መጽኦም ዘሎ ዞም ሴክትስ ወላ ጴንጤልኩም ትጽውዕዎም ካብ መስመር ዝወፁ ትምህርቲ ዘይብሎም ከኣኒ نت مستير السجاوي يسوس كاب سماي تسريح يمسي السجاي له كاب سماي نحت تسريح يمسي لا جبريل ملاخ من تايد لي تنبيت إساياس من تايد لي آدم نموضع من تايد لي يسوس كم مريم سجان تزيل بيسو نعين باينا سايموت الليل أملاخي كونه يكون سجاز اللي بس المخنيات نعيم انت خموت الليل سلزي زي تنصر تيولوجي سلزي اتي ناي مستير السجاي ممكن بيت كريستيان كاثوليكايت بيت كريستيان هذا خابت العلواي حموشة شدش عبيت عن قصة مناتات هلوا كافتن عبيت عن قصة منات حدا مستيرة سجاوي ولدك زي أبيهر سب كونه كامل كابدن قل مريم بسرح منفس قدس زي eternally زي كير زي لوت زي حكاخ indispensable إلنا إن حسبه ايوه زي تا قدامي تحطه خانتا نيرا كاتوليكات بيت كريستيان أمسارة تامت أعمالسي كاتوليكات بيت كريستيان مس أوريت كابناي أوريتن مزاح جزالا ناي بتهري زمت مالت عبد بلوكيدان كاب مولاد ناي قويتنا يس كريستوسن زلهم تأثارن أمت أنا كاتوليكات بيت كريستيان كاب أوريتن نابنة تأب أوريت كل السنجر مثالي أو هم خانو كنفقط لنا بيت مقدس تتخيلوا برجس إجزي أبيهر منفسه حضرون تزازاتون كله سريت حتى أزوها بقولون هزب زسليلهم بيت مقدس إجزي أبيهر بواني إنجنير كوينو خمسة صرحان فلطينا أتمثالي قوي تحدث يروساليم جن أب كريستوس تمسرتته كريستوس نهوارياتو حيلك سبت قبلوا كاب يروساليم كيتوصل إلو دحري تنسايلو عسر تمعالتي السباياتيو أقدمو جن نجيرو منيرو إيه بيت خسيان كتمسرت كم زنبرا نجيرو منيري زنتاي مالتيو كتصوع من كله كحريم من كله
درو مدب نيروي مخنياتو اتو كل سرح ناي كريستوس تقصر بيت ክርስቲያን ሳሰ ዝኾነት እቲ ኣብ ብሉይ ኪዳን ናይ ቤተ መቅደስ እግዚአብሔር ቃል ሒዙ ዝነበረ ኣብ ሓድሽ ኪዳን ቤተ ክርስቲያን ይባሃል ናይ ብሉይ ኪዳን ቤተ መቅደስ ይባሃል ኣብ ሓድሽ ኪዳን ቤተ ክርስቲያን ዝባሃለሉ ማሕበረ ኣመንቲ ካብ ስጉኡን ደሙን ነፍሱን መለኮቱን ቃሉን ምስጢራቱን ስለ ዝቕበሉ ናይቲ ኣብ ብሉይ ኪዳን ናቲ 10 ትእዛዛት ተሓቁፍ ነበረት መቅደስ ሎሚ ኣብ ሓድሽ ኪዳን ክርስቶስ ብርእሱ ተሓቁፍ ስለ ዝኾነ ስለዚ እታ ቤተ ክርስቲያን እቲኣ ኣብ ዕለተ ዓርቢ ስቕለት ርኢዋ ምክንያቱ ንኩላትና ሰቕለና ነይርኡ ንኩላትና ተፈፀመ ክብል ከሎ ኣብ ዕለተ ጳራቅሊጦስ ከዓ ኣግሂድዎ ንሃዋርያ ስልጣን ሂቡ ከዓ ኪዱ ከምቲ ኣቦይ ዝለኣኸኒ እልእከኩም ኣለኹ ኢልዎ ኣብ ትንሳኤ እዚኣ ኢልዎ እፍ በለሎሞ መንፈስ ቅዱስ ተቐበሉ ሓጢኣቶም ዝሓድኩኖም ክሕደገሎም እዩ ንዚ ሓደኩኖም ግን ኣይክሕደገሎም እዩ ኣቦይ ልእከን ኣሎ ልኢኹን ኣሎ ከምኡ ከዓ ልእኸኩም ኣለኹ ኢልዎ ስለዚ ነታ ቤተ ክርስቲያን እቲኣ ኣብ ሙሉእ ዓለም ክትከይድ ገይርዎ ዘመራይ ዳዊት ብዛዕባ እዚ ብትንቢት ኣቐዲሙ ኢልዎ ነይሩ ኣልቦ ነገር ወኣልቦ ነቢብ ዘይተሰምዓ ቃሎሙ ኢልዎ ሃዋርያት ሲ ቃሎም ዘይተሰምዓሉ ቃሎም ዘይተነገረሉ ኣይነበረን ኢልዎ ኣልቦ ነገር ወኣልቦ ነቢብ ዘይተሰምዓ ቃሎሙ ወእስከ ኣጽናፈ ዓለም በጽሓ ነቢቦም ቃሎም ከዓኒ ኣብ መጽሓ ኣብ መላእ ጽንፈ ዓለም በፂሑ ዝበሎ እቲ ዘመራይ ዳዊት ናይ ሃዋርያት ክገብሮ ዝነበሮም ተልእኮ ኣብ ሓድሽ ኪዳን ሃዋርያት ፈፂሞሞ እዛ ቤተ ክርስቲያን ከዓኒ በቶም 12 ሃዋርያትን ስዒቦም ድመፁ ተኸተልቶምን ኣብ መላእ ዓለም ሰፊሓ ብሓደ ጓሳ ብሓደ መጓሰት ካላ ስለዚ እቲ ኣብ ብሉይ ኪዳን ዝነበረ ሓዳሽ እስራኤል ትመፅያ እታ ብክርስቶስ እትመፅእ ቤተ ክርስቲያን ምሳሌኣዊ እቲ እግዚኣብሔር ንህዝቡ ከሰናድዎ ፀንሐ መንገድታት ብምልኡ ን5500 ዓመት ከሰናድዎ ፀንሐ ኣብ ሓድሽ ኪዳን ብክርስቶስ ኣግሂዱ ኣምሂሩ ክርስቶስ ሰቢኹ ኣብ መወዳእታ ነቲ ስብከቱ ብመንፈስ ቅዱስ ጳራቅሊጦስ ምእንታን ክቕፀል ቤተ ክርስቲያን ክቐውምና ግዲ ነይርዎ ምክንያቱ ርእሲ ተደኣ ኣሎ ኮይኑ ኣካል ክህሉ ኣለዎ ስለዚ ኣካል ርእስን ክቆራርፁ ስለ ዘይክእሉ እቲ ስራሕ ናይ ክርስቶስ ሎሚ ትቕፅል እታ ብሃዋርያት ዝተተኽለት ቤተ ክርስቲያን ብክርስቶስ ዝተተኽለት ሃዋርያት ዝቐፀልዋ ኣብኣ ክርስቶስ ሎሚ በተን 4 ምልክታት ጥራሕ ዘይኮነ በተን ምስጢራት ብፍላይ ካብ ብልዑል መስዋዕቲ ቅዳሴ ሕያውነቱን ህላዊኡን ይገልጽ ስለዚ ንሕና ከምቶም ካልኦት ኣብያተ ክርስቲያናት መእከቢ ኣዳራሽ ወይ ሲናክሲስ ጉባኤ ኣይኮናን ንኸይድ ንሕና ኣብ ቤተ ክርስቲያን ኢየሱስ ክንረኽቦ ኢና ንኸይድ ረኺብናዮ ኸ ኢና ንምለስ ሓሲብናዮ ኣይኮናን ንኸይድ እስከ ንጸሊ ጎይታ ምሳና ከም ዘሎ ንእመን ኢልና ኣይኮናን ንኸይድ ኣብ ቤተ ክርስቲያን ኣሎ ኢና ንብል እስማ አንተ ክመ ኢልየ ነይረ ትማሊ እስኻ ኢኻ ስለዚ ኣብ ቤተ ክርስቲያን ከይድ ከለኹ ክርስቶስ ንስኻ ኢኻ ኢለ ይስግደሉ ጎይታን ኣምላኽን ከም ዘለኻ ሓስብ ኣለኹ ኣይብልን ኣብ ቤተ ክርስቲያን ኣነ ኣብዚ ገዛይ ክብል ክእል እየ ጎይታ ምሳይካ ኣብዚ ምሳይ ከም ዘለኻ ሓስብ ከመይ ስኻ ኩለኻ ኣብ ኩሉ ቦታ ኢኻ ትርከብ ኣብ ቤተ ክርስቲያን ግን ኣለዉ ብስጉኡን ደሙን ነፍሱን መለኮቱን ይቕበሉ ስለዚ ነታ ቤተ ክርስቲያን ዝመሰረተሉ ዕላማ ነቲ ስራሕናቱ ንኽትቅፅሎን ኣብ መላእ ዓለም ከዓ ኣፅናፋዊት ኮይና ንድሕነት ነፍሳት እትሰርሕ ቤተ ክርስቲያን ገይሩ እዩ ኣቆይምዋ ክርስቶስ ብኡ ከምኡ እያ ትኸድሉ ስለዚ እቲ ኣብ ብሉይ ኪዳን ዝነገር ዝነበረ ምሳሌያታት ኣብ ሓድሽ ኪዳን መፂኡ ዮሃንስ እኳ ደኣ ኣብ ደሴት ጳጥሞስ ምስ ከደ ነተን ኣብያተ ክርስቲያናት ዝተመሰረታ እንታይ ዓይነት ምሕደራ ክኽተላ ከም ዝነበረን ኢየሱስ ባዕሉ ኣብ ደሴት ጳጥሞስ ብዝሃቦ ናብተን 7 ኣብያተ ክርስቲያናት መንፈስ ቅዱስ እንታይ ኢሉ ከም ዝለኣኾ ኣብ ራእይ ዮሃንስ ጽሒፉ ኣሎ ስለዚ እታ ቤተ ክርስቲያን እቲኣ መስተስራይ ሓጢኣት ኮይና ተምሳል ናይታ ሰማያዊት ኢየሩሳሌም እያ ናይታ ሓዳስ ኢየሩሳሌም ከዓኒ ናይታ ኣብ ብሉይ ዝረኣናይ መቕደስ ከዓኒ ሓዳስ እያ ስለዚ እዛ ቤተ ክርስቲያን እዚኣ ሎሚ ናይታ ሰማያዊት መቕደስ ፅባሕ ክንረኽባ ዘለና ትኽብትኽ ክንሪኣ ዘለና ቤተ መቕደስ ምሳሌኣዊት እያ that's why እቲ ኮኔክሽን ናይ ቅዳሴን ናይ ሰማይን ቅዳሴ ሰማይ ኣብ መሬት ዘብሎ እዚ ኮኔክሽን ስለ ዘለዎ ስለዚ ክርስቶስ ነታ ቤተ ክርስቲያን እቲኣ ኩሉ እቲ ስትራክቸር ኣብ ብሉይ ኪዳን ፈልጦ ስለ ዝነበረ ኣብ መቕደስ ይኸይድ ነይሩ ልክዕ እቲ ሓደ እስራኤላዊ ኣብ ዓመት 3 ግዜ ክኸዶ ዝግብኦ መንገዲ ከይድዎ እዩ ግቡእ ገይሩ እዩ ነቲ መቕደስ ግን ሓደ ሓደ ክፀርስ ስለዝነበሮ ነገራት ክኣፅርይዎ ሰባት ብክርስቶስ ብምእማን ክድሕኑ ከም ዝኽእሉ ብኒቆዲሞስ ጀሚሩ ከዓ ኣምሂርዎ እቶም ኣይሁድ መን ከማና ንሕና እንዲና እግዚኣብሔር ሓሪና ዝብሉ ዝነበሩ ሕሬት እንተለካ እንተነበርካዩ እቲ ዘይነበርካ ግን ብክርስቶስ ክትኣምን ናይ ግድን እዩ ኣብ ምባል ዘብፅሖ ምክንያት ነዛ ቤተ ክርስቲያን እዚኣ እናተኸላ ይመፅእ ከም ዝነበረ ኣብ መወዳእታ ግን ዕለተ ጰራቅሊጦስ ኣግሂድዋ ዕለተ ጰራቅሊጦስ ከዓኒ ልደት ካቶሊካዊት ቤተ ክርስቲያን ቢልና ንኣምኖ
بعدها سلتها تمرتي بلبينا أنا مسجنكم ምናልባት ንዓኹምን ግዜ ከይንሕዘኩም ግዜ እውን ኣኺል ሎ መስለኒ ብዓብዪ ንስኹም ስለ ዘለኹም ንሕና ግዜ ምናልባት ንዓኹም ግዜ ከይንሕዘኩም ማለት እዩ ንሕና ሕጂ ቅዳሴ ኣለና ክንከይድ ኢና ምክንያቱ ሕጂ ልደት ናይ ፈረንጂ ድሮ ሰዓት ኣኺል እዩ ኣባቴዋ ስለ ዝተምሃርኩና ሓንቲ ጥራሕትኒ ከማ ብርሂድ ረሓዊ ሓሳርያ ብዛዕባ እዛ ቅዱስ መፅሓፍ ባቴዋ ኣብዚ ብዙሓት ኣፕሊኬሽን ኣሎ ኣፀሓፍ እውን ምስናትና ዘይዋደብ ኣሎ ነዚ ክንጥቀም ፅልዋ ኣለዎ ዶ ኣነ ጥቀምኒና መዓት ጌጋታት ኣለዉ ኣነ እቲ ኩሉ ኣፕሊኬሽናት ካብ ጫፍ ናብ ጫፍ ኣፃርየ ወዲየ ኣነ ብዙሕ ግዜ ብዛዕባ እዚ እውን ተዛሪበ ኣለኹ እዚ ናይ ካቶሊክ ወፃኢ ዝኾነ ካብ ካቶሊካዊ ቀኖና ትብል ወፃኢ ዘላ ኣፕሊኬሽን ከይትጥቀም ምክንያቱ ብዙሕ ናይ ፍሬዝስ ጌጋታት ኣለዎ ናይ ቋንቋ ከይተረፈ ናይ ቋንቋ ትግርኛ ግራማቲክ ኣዘራርባ ከይተረፈ ካቶሊካዊ ቋንቋ እውን ጎደሎ ከም ዘለዎ ርኢና ኢና መጀመርያ ንኻልእ ኖርማል ኣፕሊኬሽን እንተዘይኮይኑ ክትርኢ እንተዘይኮይኑ ኣነ ንገዛ ርእሰይ ቅዱስ መፅሓፍ እየ ዝጥቀም ኣነ እቲ ወረቐት እየ ዝጥቀም ኣነ እቲ መፅሓፍ ብርእሲ እየ ዝጥቀም ከምዚ ንህቡክ ኮንካ ኣጋጣሚ ሓደ ጥቕሲ ክሰድድ ደሊኻ ከፀግመካ ኮት ንምግባር እንተዘይኮይኑ ንንባብን ንግላዊ መፅናዕትን እቲ መፅሓፍ ካልኣይ ቀኖና እየ ዝጥቀም ወይ ከዓ ብካልእ ቋንቋታት ስለ ዝኽእል ብጀርመን ወይ ብጣልያን ወይ ብእንግሊዝኛ ዘንብብ ማለት እዩ በቲ ዝኽእሉ ቋንቋታት ማለት እዩ ኦኬ ስለዚ ብኡ ክተንብቡ የድሊ ንኣፕሊኬሽን እንተኮይኑ ኣብዚ ዝጥቀሙሉ ግን እታ ካቶሊካዊ ምክንያቱ እሱ ብፅሩይ ትግርኛን በቶም ሰለስቲኦም እምነታት ብሓባር ዝወፀን ካቶሊካት ቤተክርስትያን ካብ ንዑ ወሲዳ ነዚ ኣፕሊኬሽን ጌራቶ ቤተክርስትያንና ማለት እዩ ብኤርትራ ዝተገብረ እዩ ስለዚ ፅሩይ ስለ ዝኾነ ምስቲ ናይ ካልኣይ ቀኖና ስለ ዝሰማማዕ ንዑ ክትጥቀሙ የድሊ ኩሉ ግዜ እነንብቦ መፅሓፍቲ ንቅዱስ መፅሓፍ ዝምልከት ካቶሊክ ኤዲሽን ብፍላይ ብእንግሊሽ ከተንብቡ ከለኹም ካቶሊክ ኤዲሽን ኣብነት ኣብ ኣፍሪቃ ኣለኹም ኣፍሪካን ባይብል ቤተክርስትያን ኦፊሻል እትቕበሎ መፅሓፍ እዩ ብሲምፕል ክላሲካል ከረንት ዝኾነ እንግሊሽ ተፃሒፉ ዘሎ ቬሪ ሲምፕል እዩ ወላ ሓንቲ ዲክሽነሪ ኣይድለኒ ናይ ኣፍሪቃ ባይብል ከንብብ ከለኹ ኣነ ስለዚ ዝቐለለ እዩ ንዑ ሓዙ ንዑ ኣንብቡ ኣፓርት ካብ ትግርኛ ወፃእ እንተ ደኣ ኮይኑ ማለት እዩ ስለዚ ኣብ ኣፕሊኬሽን ኣብ ሞባይልኩም ወይ ኣብ ኮምፒውተራትኩም ዘሎ ግን ካልኣይ ቀኖና ካብ ወፃእ እንተ ደኣ ተጠቒምኩም እቲ ናይ ሚስፕሌስመንት ናይ ቃላት ኣሎ ናይ ጥቕስታት ኣሎ ናይቲ ትርጉም ኣሎ ብዙሕ ጌጋታት እዩ ዘለዎ ናይ ፀሓፋውን ጌጋ ኣለዎ ገሊኡ ንኣብነት ስጋ ሰብ ክትብል ትኮይንካ ሰ ኢኻ ትፅሕፍ ስጋ ናይ ክርስቶስ ግን ብናይ ሰብ ስጋ ይትፅሓፍ ኒያ ሰንጉስ እያ ትፅሓፍ እዚ ቁሩብ ብዙሕ ጥንቃቐ የድልዮ ስለዚ ብዙሕ ምርምር ዘካየድናሉ ስለ ዝኾንና እቲ ካልኦት ኣፕሊኬሽናት ብዙሕ ጌጋታት ረኺበሉ እያ ካብተ ካልኣይ ቀኖና ወፃኢ ስለዚ ንዕኡ ከተፃርዩ ካልኣይ ግዜ ከዓኒ ከም ሰብ ቅዱስ መፅሓፍ ከተንብቡ ከለኹም ብጀካቲ ናይ ትግርኛ ኮሜንታሪ ናይ ካቶሊክ ኮሜንታሪ ከተንብቡ የድሊ ሓደ ቅዱስ መፅሓፍ ከፅኒዐ ክፈልጥ እየ እምነተይ ዝብል መንእሰይ ኣብዚ ዕድመ ዘሎ ኣነ ሬኮመንድ ዝገብሮ መፅሓፍቲ ምግዛእ ልመዱ ኮሜንታሪታት ግዝኡ ድሕሪኡ ነታ ጥቕሲ ዘይትርዳእኩም ኣብቲ ኮሜንታሪ ክትረኽብዎ ኢኹም ኣብኡ እቲ ኮሜንታሪ እንታይ ከቕርበልኩም እዩ ሂስቶሪካሊ ዶግማቲካሊ ከመይ ኢላ ዘቃል እዚኣ ከም ዝመፀት ቤተሳይዳ ትብል ቋንቋ ካበይ መፅያ ክትርዳእ እንተ ደኣ ኮንካ ቤተሳይዳ ኣብ እስራኤል ትርከብ ድሕዳ ኢለና ሓደ ኣይተማሃረን ማለት እዩ ቅዱስ መፅሓፍ ከተንብብ ከለካ ቤተሳይዳ ትብል ቋንቋ ተረኺብካ እንታይ እያ ቤተሳይዳ ኢልካ ክትሪኢ ኣለካ ክትፍትሽ ኣለካ ስለምንታይ ኣብዛ ጥቕሲ እዚኣ ኣትያ ኢልካ ክትመራመር ኣለካ ኣብኡ እቲ ናይ ቤተክርስትያን ትርጉምን ግልፀትን ክትረኽቦ ትኽእል እቲ ናይ ካቶሊክ ኤክሴጀሲስ ዝኾነ ዲክሽነሪታትን ካልእ መፅሓፍትን ክትጥቀሙ የድሊ ከምቲ ዝበሎ ግን ኩሉ ግዜ ሓደ ካቶሊካዊ ብእምነቱ ዝኮርዕ ብእምነቱ ዝፈልጥ ዕድመ ምድላው ዝገብር ዘፅንዕ ዝማረምር ብኩሉ መረድኢታት ዝቆመ ክኸውን ኣሎ እዚ እንተዘይጌርኩም ነዚ ዘመን እዚ ክትገልፅዎ ኣይትኽእሉ ኢኹም ካልኦት ሓንቲ ነገር ብዙሕ ዘይፈልጡ ዋላ ፊት ንፊት ንዑ ግጠሙ ተዛረቡ ኢልካዮም ክዛረቡ ዘይክእሉ ዝተወሰነ ጥቕሲ ሕዝ ኣቢሎም ንሰባት ከደናገሩ ዝውዕሉ ኢና ንርኢ ሓደ ካቶሊካዊ ከምኡ ክኸውን የብሉን ተሓቲቱ ኤኒታይም ዝምልስ ክኸውን ኣለዎ ክሓቱን ኢሉ ከዓ ክፅበ የብሉን ውሽጡ ዝተሰናደወን ዘንብብን ክኸውን ኣለዎ ስለዚ እቲ ግዜኹም ኣብ ንባብ ይሕልፍዎ ምክንያቱ ብዙሕ ነገር ኣሎ ካብ ማርያም ክትመሃርዎ ትኽእሉ ደቂ ማርያም እንተ ደኣ ኮይንኩም ካብ ማርያም ክትመሃርዎ ማርያም ሓደ ካብቲ ሰቂለ ህሊና ዝበሃል ወይ እቲ ኮንተምፕሌሽን ዝበሃል ኣብ ቤተ መቅደስ ኢየሩሳሌም እያ ተማሂራቶ ነቲ 12 ዓመት ዝፀንሓትለን ድምፂ እግዚኣብሄር ምልምማድን
بزعبا قال እግዚአብሔር مستنتانن أتصبقها يتفلط نيرا أرجع عبراوين أتصبقها يتماهرات عبراوين زبالت 39 مصحفتي سلزي أزت صبقها يتفلط نيرا تايزر داك عبيت مقدس زنبر سب ጥራሕ ከይዱ ተሳሊሙ ከይዱ ቆሪቡ ጸሊ ዘሚር ዝምለስ ኣይኮነ እዚ ልማዳዊ ወብናተይ ቋንቋ ናይ ታሴራ ካቶሊክ ይዝባል ናይ ታሴራ ካቶሊክ መንግስት ሰማይ እትወክምኒ ኦሪጂናል ካቶሊክ እንታይ ዝገብር ናይ ቤተ ክርስቲያኑ ትምህርቲ ኣጻፊፉ ዝፈልጥ ቤተ ክርስቲያን ሂስቶሪካሊ ከመይላ መጽያ ዝፈልጥ ዶግማን ቀኖናን ዝፈልጥ ወግዓዊ ትምህርታ ዝፈልጥ መዝገበ ሃይማኖት አንቢቡ ዝወደአ ቅዱስ መጽሐፍ ብዙሕ ግዜ ንውድኦ ኢና ዓመታት ተንቢብና ኢና ንደግሞ ኢና ብስርዑ ነንብቡ መዝገበ ሃይማኖት ወይ ከዓ ካቴኪዝም ኦፍ ዘ ካቶሊክ ቸርች ዝብል ንዕኡ ዝወድአ ኣጻፊፉ ዝፈልጥ ኖትስ እናወሰደ ጥራዙ ዝኸይድ ካቶሊካዊ እዚ ብዛዕባ እምነቱ ክሳዱ ኣቕኒዑ ዝኸይድ ቅዱስ ጳውሎስ እንታይ ይብል እምነተይ ኣመን ከም ዘውደቕክዎ ስለ ዝፈልጥ ኣይሓፍርን ኢሉ ካቶሊካዊ ርእሱ ብዙሓት መንእሰያት ሕጂ ናባይ ክመፁ ከሎ እንታይ እዮም ዝብሉ ኣባቴ እዞም ካልኦት ሃይማኖት ከምዚ ኢሎምን ኣብሉኒ ኣነ ብዙሕ ዘረባ ግዲ ይሞተሉኒ እዚ الصحة أنت الكلام يزبلوا أنا سوسي لمخا صحة أنت الكلام ده زي تبل كوينكا أيتفلت إني خاملتي سلزي أيتفلت إن نقول السبات كبسات أوخا خبز نبرو كتفلت أنبب زبها الكي تسأل أنبب سلزي من باب كنكورن أتا أبليكيشن كا كاتل كاو ممكن كتل يجب أنا نلومي بزي كآخرنا يو بمعتصوت صولت كعاتو يعني مهنيات حج قداسي خن كيدينا አባቴዋ ስለተዛሃብኩምና ትምህርቲ ብልቤ ዘመስግነኩም ደቂመ ደጋጊመ ዘመስግነኩም አባቴ ብጣዕሚ ኣነ ካብ ዝምስጠኒ ትምህርቲ ናትኩም ክሰምዕ ከለኹ ወላ ፌስቡክ ገለ ክመፀኒ ከሎ ብልቤ ተመሲጠ ዝሰምዖ ስለዚ ስለትትገብሮ ኣገልግሎት እግዚአብሔር ኣምላኽ ዕድመን ጥዕና ንሃብኩም ዓዚዙ ይባርኽኩም ኣሜን ብስም እዚኦም ኩሎም ደቂ ማሕበር ከመስግነኩም ፈቱ ማለት እዩ ጸሎት ምዕጻው ክትገብሩና አባቴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ዘለዓለማውን ቅዱስን ዝኾንካ እግዚአብሔር አምላኽና ብዝተቀደሰ ምጽአትካ ኣብ መንጎና ትመጽእ ከም ዘለኻ ንፈልጥ በዚ ልደት እዚ ክትባርከና ክንፈልጠካ ኣእምሮና ክተብርህ ክንሪኤካ ዓይንትና ክትኩልዕ ክንምስክረልካ ከናፍርና ክትቀብእ እግዚአብሔር አምላኽ ክንሰምዓካ ወንኣዛንና ክትቀብእ ናባኻ ንቐርብ ኣለና ኣጋርና ንኣዳውና ናብ ቤት መቕደስካ ዝግስግሳ ኮፍ ኢለን ዘጽንዓን ዘንብባን ህይወት ዝህብ ቃልካ ነስተምህረሉ ህይወት ክትበና ንልምነካ ኣለና ንሃገርና ንጎረባብትና በዚ ሓድሽ ዓመትን ዘመነ ልደትካን ናይ ሰላምን ናይ ቅሳነትን ናይ ተስፋን ናይ ሓድነትን ናይ ጥምረትን ስምረትን ግዜ ክትበና ብኣማልድነታን ጸሎታን ወላዲት ኣምላኽ እኖና ኺዳነ ምህረት ጌርና ንልምነካ ኣለና ሰላም ንዓኹ ማርያም ጸጋ ዝመልኣኪ እግዚአብሔር ምሳኺ እዩ እንካብ ኣንስቲ ዝተባረኽኪ ኢኺ ናይ ከርስኺ ፍሬ ኢየሱስ ከዓ ዝተባረኸ እዩ ቅድስት ማርያም ስብሃት ንኣብን ወልድን መንፈስ ቅዱስን ይኹን እንተኾን ዝነበረ ፍጅኻን ወጡን ካህሌ ኩሉ እግዚአብሔር ይባርከን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ኢየሱስ ክርስቶስ ይመስገን ብሩኽ እንያት ልደትን ሓድሽ ዓመት Amen. Thank you. طلعنا عم أباتيوا اوكي حوات مبلو هابي نيو يير ميري كريسماس تمام بدجز لهم